ሰላምን ጥዕናን ንምነየልኩም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ንሎሚ ካብ ዕላላት ገድሊ ኣብ ትሕቲ ዝብል ኣርእስቲ እምበኣር ዓዲምናዮ ዘሎና ገዲም ተጋዳላይ ጽላሉ ኣዘነ እዩ። ስድራ ቤት ጽላሉ ኣዘነ ዳርጋ እታ ስድራ ኩላ ኣብ ሰውራ ኢድ ዝሓወሰት እያ። እሞ ገዲም ተጋዳላይ ጽላሉ፣ ዕድመና ኣኽቢርካ ብምምጻእካ ነመስግነካ። ክብረት ይሃበልና። ኣነ እውን ንዓኹም ኣመስግነኩም። ጽቡቕ። ክብረት ይሃበለይ። ሕራይ። እስከ ብሽም ክንጅምር፣ ጽላሉ ኣዘነ። ፍልይ ዝበለ ኮይኑ ይስምዓካ እቲ ስማት። እወ። ከምኡ እዩ፣ ኣብ ብዙሓት ከምኡ ብሉ። እወ። ሕጂ ፍሉጥ ማለት ሓደ ፍሉጥ ሰብ ክትገብረኒ ክኢላ። ከም ፍሉጥ። እወ። እንታይ እዛ ሽም እዚኣ? ኣበይና ንፈልጠካ? ዋላ እቶም ብኣካል ዘይፈልጡኒ። እወ። በታ ሽም ግን፣ እምቧእ፣ ንስኻ ዲኻ ጽላሉ ገለ መለ ብሉኒ ዝበዝሑ ክስታይ ዝዛረቡኒ። ወላ ናይ ኣቦኻ እኮ እያ፣ ኣዘነ። ወላ ኣዘነ እውን። እወ። ሕጂ ኣዘነ ንሕና ካብቲ ናይ ስድራ ቤት ዝመጸ እንድዩ። እወ፣ እወ። ካብቲ ስድራ ቤት ዝመጸ ናይ ኣዛን ዝበሃሉ፣ ዓዲ ኣዛን ዝበሃሉ፣ ኣብዚ ካብ ናይ ሽም ኢና። እወ፣ እወ። ካብኡ ዝተፈጥረ ክስታይ እዩ። ካብኡ ዝመጸ እዩ። ሕጂ እታ ጽላሉ ኸ? ጽላል። እታ ጽላል እዚ፣ ኣነ ከም ዝብሉኒ ሲ ብዙሓት መሪጾምለይ። እወ። ብዙሓት ሰባት። ሕጂ ኣኮይ እዩ ኣምጺእዋ እዚኣ። እዚ ጽላል ናይቲ ገዛ ክኸውን ኣለዎ ኢሉ፣ ትርጉም ዘለዎ እዩ። እወ፣ ትርጉም ዘለዎ እዩ። ጽላል ክኸውን ኣለዎ ምስ በለ፣ እወ። ትርጋእ ተባሂሉ ብኣ ረጊኣ፣ ረጊኣ። ብኣ ረጊኣ ክሳዕ ሕጂ ጽቡቕ ከም ፍልይቲ ኮይና ትኸይድ ኣላ። ትርጉም ዘለዎ ሽም እኮ እዩ፣ ጽላሉ፣ ጽላል ማለት እዩ። እወ። ብሓቂ፣ እዛ ሓደ ካብቲ መግለጺ መንነትና ንብሎ እንድዩ፣ ክዕቀብ ዘለዎ ስማት እኮ እዩ። እወ። ሎሚ ደኣ እንዳጠፍአ፣ ብኻልእ ዘበናዊ ዘምጽኦ ኮይኑ። እወ። ሳጓ ኸ ገለ ኣለና ድዩ? ሳጓ እኳ ንሓጺር ግዜ ነይራ፣ ማለትሲ፣ እንታይ ትብል ወዲ ነይራ? ጋይም እንድያ ትብል ነይራ። ወዲ ጋይም። እያ ትብል እሞ፣ ሓጻር እያ ዝሰርሐት ንሳ፣ ተኣሳሰረት እያ። ኣብ ናይ ሓደ ናይ ኲናት ነይራ እዚ፣ እወ። ወዲ ጋይም ዝበሃል ብጻይና እዩ። እወ። ኣዝዩ ድልዱል እዩ። እወ፣ እወ። ኣዝዩ ድልዱል እዩ። እወ። ድልዱል እዩ። ሕጂ ኣብታ ኲናት ተሰዊኡ፣ ኣብ ደለደል ዝበሃል ቦታ እወ፣ እወ። ተሰዊኡ፣ ኣነ ዝስከሞ ነይረ። ከቢድ እዩ። ኣነ ከዓ ድልዱል እየ ነይረ ሽዑ ኣብቲ እዋን። እወ። ሕጂ ብኣ ጋይም እዩ ሽሙ፣ ወዲ ጋይም ገለ መለ። ኣይቀጸለትን። ግን ኣይቀጸለት። ምስ ተኸታተልቲ ኤሪትሪያን ሚድያ ኔትወርክ ከነላልየካ ኢና። ኣበይ ኢኻ ተወሊድካ? ቅድሚ ንሜዳ ምኻድካ ኣብ ከመይ ኩነታት ነይርካ? ኣብ ሰሜናዊ ባሕሪ ፍሸይ ዝተባህለ ቦታ ኣብ 1944 ተወሊደ። 78 ኮይኑ። 78። ማለት እዩ። ሕጂ ስወ ኣነ እኳ 77 እየ ዝብላ ነይረ። ሕጂ ከይዳ። ክልተ ኣቲና። ከይዳ ማለት እዩ። እወ፣ እወ። ሕጂ እወ። ካብ ሓምሻይ ክፍሊ ግን ኣብ ኣስመራ መጺአ። ዓቢ ሓወይ ኣብዚ ስለ ዝነበረ እወ። ኣምጺኡኒ። ኣብዚ ሕጂ ቤት ትምህርቲ ባርካ ዝበሃል፣ ኮምቦኒ ዝበሃል ነይሩ፣ እወ፣ ሽዑ ናይ ሚስዮን እዩ። እወ። ኣብኡ ክሳብ 10ይ ክፍሊ ተማሂረ፣ ሓሊፈ፣ ን11 ሓሊፈ። እወ። ካብኡ ዓባይ ሓብተይ ኣዲስ ኣበባ ስለ ዝነበረት፣ እወ። ሰብኣያ እውን ብገለ ገለ እንድዒ፣ ኣብ ቤት ማእሰርቲ ኣትዩ ስለ ዝነበረ ክመጸኒ ኣለዎ እወ። ስለ ዝበለት ኣብኣ ከይደ። እወ። ኣብኣ ከይደ፣ 1960 ማለት እዩ። እወ። ናብኣ ከይደ፣ ቤት ትምህርቲ ናብኡ ቀዳማዊ ሃይለ ስላሴ፣ ኮኸበ ጽባሕ ትበሃል፣ እወ። ኣብ ኣዲስ ኣበባ፣ እወ። ኣብኡ ክሳዕ 12 ክፍሊ ተማሂረ። ጽቡቕ። ካብኡ እዚ ናይ ማትሪኩሌሽን መስታይ ምርመራ ገይረ ኣብቲ ዩኒቨርሲቲ ኣትየ፣ ቀዳማይን ካልኣይን ዓመት፣ ኣብታ ካልኣይቲ ዓመት ግን፣ ቁሩብ ናይ ስድራ ክስታያት ኣሎ። እወ። ክንሰርሕ ክንድግፎም ክንብል ሓረስቶት እዮም እቶም ስድራና። ኣብ ስራሕ ኣትየ። ሓንቲ ኩባንያ ሲትራ ትበሃል ናይ ፈረንሳ እወ። ነይራ፣ ኣብ ኣዋሽ እዩ። ኣብኡ ሰሪሐ። ኣብኡ ሰሪሐ ክሳዕ 1967 መፋርቕ። ካብ 67 እዛ ሂልተን ሆቴል ትበሃል ኣላ፣ ኢንተርናሽናል፣ ንሳ ሓደ ክስታይ ኣውፂኣ፣ ንቱሪዝም ዝመሃር ክስታይ ኢላ። ክፉት ናይ ስራሕ ቦታ። ናይ ስራሕ፣ ንኮርስ። ንኮርስ፣ ኣሃ። ንኮርስ እያ ኣውፂኣ። ኣብኣ እውን ክስታይ ገይረ። ኣብኣ ፈቲነ፣ እወ። ኢንተርቪው ገይረ ናብኡ፣ ተዓዊተ። ተዓዊተ ናብኡ። ምስ ተዓወትና ኣብ ኬንያ ሞምባሳ ትበሃል፣ ኣብ ኬንያ፣ ኣብኣን 96 መዓልቲ ናይ ቱሪዝም፣ ብዝያዳ ግን ናይ ሆቴላት ኮይኑ፣ ሆስፒታሊቲን ኤንድ ካተሪንግ ዝበሃል ናይ ምቕባልን ናይ መግብን መስተን ዓይነት ዝያዳ ጸቒጦም ምህሩና እዮም። ኣብ ርእሲኡ ኸዓ እቲ ናይ ቱሪዝም፣ ናይ ትራቨል ኤጀንሲ፣ ናይ ቱር ጋይድ ገለ መለ ገለ ዓይነት ምስኡ ሓፈሻዊ ገይሮም ኣብኡ ምሂሮምና 96 መዓልቲ ተማሂርና። ምናልባት ኣብቲ ወረቓቕተይ እውን ኣሎ፣ እቲ ኣብኡ ተማሃርናዮ ብምሉኡ ኣሎ። እንታይ ኢኻ ተማሂርካ ኣብ ዩኒቨርሲቲ? እንታይ ዓውደ ትምህርቲ እዩ? ስነ ቁጠባ እያ። ስነ ቁጠባ፣ ኢኮኖሚክስ። እወ። ድሕሪኡ ግን ናይ ቀጸልናነት ኣብቲ ምስ ተሰለፍና ናይ መምሃር ክስታይ ሓደ ሓደ ኣብታ ሃድዳ ንሎ ኣይቀጽል። ናበይ መጺኻ ሽዑ? ናበይ፣ ኣስመራ ዲኻ? ካብኡ ካብ ኢትዮጵያ ማለት እዩ። ካብኡ ደሓር ኣብ ኣስመራ መጺአ። ኣብ 1969 መጺአ። 69 ምስ መጻእኩ ስራሕ ጠጠው ኣይበልኩን። ኒያላ ሆቴል ሽዑ ትብገስ ነይራ። ኤክስፖ ስለ ዝነበረ፣ ብርቱዕ ኤክስፖ፣ ኒያላ ሆቴል እውን ብዙሕ ኣይተወደአን ነይሩ። እቲ ወረቓቕተይ ምስ ረኣዩ እንዳ ቫርኔሮ እዮም ዝበሃሉ፣ ቦታ፣ ምሩፅ ቦታ ሂቦምኒ ናብኡ። ኣብ ኒያላ ሆቴል? ኣብ ኒያላ ሆቴል። ኣብኡ ክሳዕ 73 ኣብኡ ሰሪሐ። እቲ ቀንዲ ነዕልለሉ ናትካ ገድላዊ ህይወት እንድዩ። ኣብ ኒያላ ሆቴል ከኣ ክነተኩር፣ ምኽንያቱ ኒያላ ሆቴል ካብተን ፍሉጣት ናይ ሃገርና ሆቴል እያ። ብዛዕባኣ እንታይ ትብለና? ኒያላ ሆቴል መኣስ ተሰሪሓ? እወ፣ ኣነ ደርከብኩላ ኣብቲ ናይ 69 እንድዩ። ሽዑ ዳርጋ ምውዳእ ተወዲኡ፣ ግን ናይ ምፅርራይ ናይ ክስታይ ገለ ነይሩ። ኣሜሪካን ከዓኒ ሽዑ ንቃኘው ኣትዉ ስለ ዝነበሩ፣ ክሳዕ እቲ ቃኘው ገዛ ገሊኦም ሰብ ፋሚሊ እዮም፣ ገለ ሲንግል እዮም እቶም ኣሜሪካውያን። ክሳዕ ኣብቲ ቃኘው ገዛ ዝዳለወሎም ኣብ ኒያላ ሆቴል ንክልተ ሰሙን ስምምዕ ገይሮም ዳርጋ ብኣሜሪካውያን መሊኣ ነይራ። መን እዩ ሰሪሕዋ? መን እዩ? ኢንጂነር ቫርኔሮ እዩ ዝበሃል። ኢጣልያዊ? እወ፣ ኢጣልያዊ እዩ። ሕጂ ከምኡ እያ ነይራ። ኣብ ርእሲኡ ኤክስፖ ናይ 69 መፅዩ። ኣዝዩ ፍልጥቲ እያ ነይራ በይና እያ። ድሓር ከም ዝብለካ ብኣሜሪካውያን ተዓብለለት እያ ነይራ። ተዓብለለት እያ ነይራ። ኒያላ ሆቴል። እወ። ሕጂ ኣብ ግዜ ሃይለ ስላሴ እዩ። ኣብ ግዜ ሃይለ ስላሴ። ሕጂ እንታይ እዩ ዝበሃል፣ እቲ ንሰምዖ ማለት እዩ ዝጸንሓና፣ ከምዚ ብወግዒ እውን ዝመጽእ ክኸውን ይኽእል እዩ። እዛ ኒያላ ሆቴል ደው ከም ትብል ዝገበራ ንኸይትቕጽልሲ ሃይለ ስላሴ እዩ ዝበሃል። እንታይ ኣፍልጦ ኣሎካ ኣብዚ? ኣብኡ እኳ እዚ ትብሎ ዘለኻ ብዙሕ፣ ሓደ ዝገርመካ ነገር ግን ኣሎ። እታ ሆቴል ኣብኣ ከላ ሸውዓተ ድያ፣ ሸሞንተ ድያ፣ 10 ድያ? እቲ ኣፓርትሜንት ግን እቲ ዝበለጸ ኣፓርትሜንትታት ዓብዩ ኣይሰርሕን ነይሩ። ፈጺሙ ኣይሰርሕን ነይሩ። ስለምንታይ ኣይሰርሐን ክርዳእካ ኣይክእልን። ዘይሰርሕ ገብርዎ ነይሮም ማለት እዩ። እወ፣ እንታይ እዩ እታ ክስታይ? ሕጂ ኩሉ ግዜ እዚ መን ትብሎ፣ ኩሉ ግዜ ኣባና መጽእ ነይሩ ኣብኡ ኣስራተ ካሳ። ኣስራተ ካሳ። ኣስራተ ካሳ ሓናፍጽ ገለመለ ነይሩ ንዕርኩ። ኣብኡ መጽእ ነይሩ። ብዛዕባኡ ጥራይ ኣዕሪፉ መጽእ ወይ ከዓ ክበሩለይ ይብል። ኣብቲ ሰዓቱ ይኸይድ። ግን እዛ ትብላ ግን እታ ክስታይ ጠጠው ኢላ ከም ነበረት ኣነ ጸቢቐ እፈልጥ እየ። እወ፣ ኣሎ እንዲ ምልክት። ዓቢ ኣፓርትሜንት እቲ ዝበለጸ እዩ። ሸነኽ ነጀው ዘሎ። እታ ምኽንያት ግን ክሳዕ ሕጂ ናይ ውልቂ ድያ ወይስ መንግስቲ ድዩ ስሪሕዋ? ከመይ እዩ? ኖ፣ ኖ፣ ቅድም እያ ተሰሪሓ። መን እሞ ስሪሑ? እንዳ ባርኔሮ እዮም ሰሪሖማ። ናይ ውልቂ? እወ፣ እንዳ ባርኔሮ ኣብኣ ከላ ሰሪሖማ። ሕጂ ሓደ ሓደ ዘይተወደአ ክስታያት ነይርዋ። ክፋላት። እወ፣ ገለ ክፋላት ዘይተወደአ ነይርዋ። ምኽንያቱስ ኣብኡ መቸም ኣምጣለይን ዋላ ዘሎካ ስራሕ እንተሊኻስ ንዓ ስራሕ እዮም ዝብሉኻ፣ ዋላ ኣብ ተታሓተ ኣብ ምፅራይ ኣብ ገለመለ ሜትሮ ገለመለ ኣብኡ ንሳተፍ ነርና፣ ነፅሪ ሜትሮ ገለመለ። ክንደይ ዓመት ሰሪሕኩም ኣብኡ? ካብ 69 ክሳዕ 73 ሰሪሐ። ኣብኡ ሰሪሐ። እወ። ከም ምንታይ ኮንኩም ሰሪሕኩም ኣብኡ? ኣብኡ ሕጂ ተቆፀርኳ ከም ስቶር ማን እየ ተቆፂረ። ስቶር ኪፐር። ስቶር ኪፐር እየ። ሕጂ ድላዮም እዮም ዘእትዉኻ። ስቶር ኪፐር ምስ ኣተኹ ኣመሪካውያን ጥራሕ እንዲዮም ነይሮም ብብዝሒ። ሕጂ ባራት ኣለዉ፣ ሬስቶራንት ኣለዉ። ኣብቲ ባር ኣብቲ ናይ ወይተራት ጸገማት ነይሩ እብልዎ። ናይ ቋንቋ ሕቶ፣ ናይ ቋንቋ ሕቶ። ሕጂ ደሞዘይ 90 እየን ነይረን፣ 90 ብር እየን ነይረን። ሕጂ ነፁ እቲ ወዲ ባር ነይሩ ኣሎ ኢንጂነር ሓደ፣ ንስኻ ኣይትሓዘልና እምበር ንስራሕ ክጥዕመና ሲ ኣብዚኣ ባርቴንደር እንተኾንካ እንታይ ሓገዝካ እታ ቋንቋ ናትካ ሲ ጽጉሞም ኣሎ። ኣነ እንታይ እሞ ባር ማለት ናይ ባር ክስታይ ኣይፈልጥን እየ፣ ኣይፈልጥን እየ። ኖ ኖ፣ ደሓን ዝፈልጥ ወልዳይ ዕንቋይ ዝበሃል ኣብ ቃኘው ዝሰርሕ ፍሉጥ ነይሩ፣ ሓደ ፍሉጥ ነይሩ። ምስኡ ኮንታክት ገብሩኒ። ምስኡ ከማን ምስ ተፋለጥና ዕሩኽ ኮይና፣ እቲ ዓይነት ክስታያት ኩሉ ነግረኒ። ዋላ እቲ ሚክስ ድሪንክስ ገለ መለ ዝበሃል ኩሉ ብምሉኡ እሱ ምህረና። ኣብኣ መፅእ ኣነ ደሓር ምስቶም ካልኦት ዘለዉ ኣብኡ እቲ መፍትሒ ዝኾነ ቦታ ሒዘ ኣብኡ ክስታይ ይገብር። ኣብኡ ሓደ ሓደ ግዜ ከዓኒ ኣብቲ ላዕሊ ከዓ ኣብቲ ሬስቶራንት ከዓ ከም ሄድ ወይተር ኮንካ፣ ከም ሄድ ወይተር ኮንካ ምስቲ ቋንቋ፣ እታ ቋንቋ እያ እታ ጸገም እምበር ክእለት ኣለዎም እቶም ደቂ። ግና እታ ቋንቋ ግን ኣብኣ እያ እታ። ሕጂ ቋንቋ ክትብል ከለኻ ኣዘነ ጽላሉ፣ ቋንቋ እንታይ ማለት እዩ? እንግሊዝኛ ድዩ፣ ጣልያን ድዩ፣ ዓረብ ድዩ፣ እንታይ እዩ? እወ፣ ሕጂ ኣነ እንግሊዝ ጥራሕ እየ ዝፈልጥ ነይረ። ሕጂ እሳቶም ግን ኣብኡ ጣልያን ነይሮም ሽዑ ሃብታማት፣ በዓል ፒፖዳሪ ዝበሃሉ፣ በዓል እንዳ ባራቶሊ ዝበሃሉ፣ በዓል ሞንታንት ዝበሃሉ፣ በዓል ቢኒ ዝበሃሉ ሃብታማት ነይሮም ኣብኡ ዝመፁ። ዋንነታስ ናይ ጣልያውያን እያ? ናይ ጣልያን እያ። ሕጂ ካብቲ ናቶም ኣነ ዳርጋ ቆብ ኣቢለ ናይ ጣልያን ኣብ ርእሲ እቲ ናይ እንግሊዝ ናይ ጣልያን ግን በቲ ናቶም ክስታይ እሰማማዕ ንዛረብ። እወ፣ ብኸምኡታት እቲ ስራሕ እዚ ዓይነት እዩ ነይሩ። ሕጂ ኣሜሪካውያን እዮም ዝበዝሑ ኢልካዮም። ኣሜሪካውያን። መወዳእታ ድዩ ነይሩ ከምኡ? እወ፣ ኣሜሪካውያን እዮም ነይሮም። ከም ዝብለካስ ክሳዕ ቦታ ዝርከበሎም ኣብ ቃኘው፣ ኣብ ቃኘው ኣቶ ኣማኑኤል ዝበሃል ነይሩ፣ ናይቲ ኮምፓውንድ ማናጀር ናይ ብምልኡ ክስታይ። ንሱ ሕጂ ክሳዕ ዝረኽበሎም ኣብኣ እያ። ገሊኦም ፋሚሊ ኣለዎም፣ ገሊኦም ማለት ሓደ ኣለዉ፣ እወ፣ ብውልቂ ኣለዉ። ክሳዕ ዝፅውዕዎም ኣብኣ እዮም ዝፀንሑ። ሕጂ እዚኣቶም ሓሸሽቲ እዮም፣ ዝበዝሑ ሓሸሽቲ እዮም። ካልእ ኒያላ ሆቴል ብዙሕ ክስታይ ነይርዋ፣ ብዙሕ ዓማዊል ነይርዋ። እዘን ክስታይ ዝወስዳ ፔፐሮኒ ካብ ዒላ በርዕድ ዝወስዳ ሓንቲ ትሬድ ዊንድ ትበሃል፣ ሓንቲ ካርጎ ሉክስ ኤርላይን ትበሃል፣ ክልተ ኣብ ሰሙን ክልተ ግዜ መፃ። እንታይ ክገብራ እየን ዝመፃ? ፔፐሮኒ ካብ ክስታይ ይወስዳ። ደናዳይ ሒዝዎ ዝነበረ ዒላ በርዕድ ፔፐሮኒ። ክልቲአን ኤርላይንስ። ሕጂ ብዙሕ ኒያላ ሆቴል ብዙሕ ክስታይ ስራሕ ነይሩ። ዕረፍቲ ይብሉን፣ ዕረፍቲ ይብሉን። ሕጂ ብሽፍት ኢና ንሰርሕ፣ ግን ካብ ሽፍት ንላዕሊ እዮም ዘስርሑኻ ብዘይ ክፍሊት። ብዘይ ክፍሊት፣ ብነፃ 90 ብርካ ኢልካዮ። ዋ፣ ሕጂ ትኸይድ ዶ ናብ ኒያላ ሆቴል? ብገለ ኣጋጣሚታት ትሪኣ ዶ፣ ርኢኻያ ዶ ትፈልጥ? ድሕሪኡ ኣላ ክስታይ እምበር ኣብ መንጎ ከይኮነካ እምበር 93 ኣብቲ መወዳእትኡ ኣምባሳደር ሆቴል እየ ከይደ ብኩንትራት። ቀይርካ? ብኩንትራት እየ ከይደ፣ ብኩንትራት ከይደ። ብኩንትራት ምስ ከድኩ ግን ኣሎ እንዶ ዕረፍትኻ ገለ መለ፣ ኣብኦም ዝነበሩ ከዓ ንፈትዎም ነይሮም ክስታይ ዓሚላት ኣብኡ ንዓና ዝደልዩ። እንታይ ዜግነቶም እንታይ እዩ? እሳቶም ኣሜሪካውያን እዮም። ካብ ስዑድ ዓረብ እዮም ዝመፁ። ኣራምኮ ትበሃል ሓንቲ ኩባንያ ናይ ነዳዲ ኣላ ኣብ ስዑድያ መስለኒ። ሕጂ እሳቶም ብሽፍት እዮም። 2 ሰሙን ሰርሑ፣ 2 ሰሙን ከዓ ኣዕርፉ። ሕጂ ከቢድ ዓሚል እንድዮም ነይርዎም። ሕጂ ብዝያዳ ምስቲ ዝብለካ ምስቲ ናይ ቋንቋ፣ ምስ ቋንቋ ጥራሕ ዘይኮነስ ኣብቲ ቀራርባ ከማን እቲ ሰኒቕናዮ ዝመፃና ካብ ቅድም እቲ ቀራርባ እቲ ሆስፒታሊቲ ኢልና ዛርቦ ሲ ብኸመይ ኢኻ ንሓደ ጋሻ መፅዩ ካብታ ገዝኡ ወፅዩ ሲ ኣባኻ መፅዩ ከም ገዝኡ ዘሎ ጌርካ ንክትቅበሎ። ዝብል ክስታያት ኣለዎ ኣብቲ ትምህርቲ። ሕጂ እቲ ቀራርባ ከማን ከምኡ ዳርጋ ማለት ሕጉስ ኮንካ እናሰሓቅካ እናፈሸኹናልካ ገለልካ። ሕጂ ከምኡ ከምዚ ትብሎ ድሓር ዕረፍቲ ክረክብ ከለኹ ካብቲ ኣምባሳደር ኣብኡ መፅእ ምስኣቶም ዕልል ምስኣቶም ክኣትዉ ከለዉ ዕልል ዛነ ኣብ ቱር ገብረሎም ኣብቲ ኣገደስቲ ቦታታት ማኪና ነይራሃኒ ኣብቲ ከተማ ከምዚ መደበር ሕጂ ዘሎ ኮሚታት ኣብኡታት ንሪኦም እዚ ናይ እትዋታት ፍሩታታት ገለ ዘሎ። ኣምባሳደር እውን ጠቒስካ ኣለኻ። እስከ ንእግረ መንገድና ኣምባሳደር ከመኣስ ተሰሪሓ ትብል ወይ ብዕላል ዝሰማዕካዮ መን ከ ሰሪሕዋ? ሰራሒኣ ኢሳቅ ገረመድህን እዩ ዝበሃል። እንዳ ጎልፎ ነይሩ፣ ሃብታም እዩ። ሓደ ካብቶም ዝረኣዩ ናይ ኣስመራ እዩ ነይሩ። እሱ እዩ ሰሪሕዋ። ምስ ሰርሓ ግን ኣካርይዋ። ኣብ ግዜ ሃይለ ስላሴ? ኣብ ግዜ ሃይለ ስላሴ። መን እያ ቅድም፣ ንያላ ሆቴል ዳ ኣምባሳደር? ኖ ኖ፣ ንያላ ነባር እዩ። ነባር እዩ ንያላ። ኣምባሳደር ድሓር እዩ መፅኡ። ድሓር እዩ መፅኡ። ኣብ 74 እዩ መፅኡ። እዩ መፅኡ። ፅቡቕ። ሕጂ ብውልቂ ይስርሕዋ መን ኢልካዮ? ኢሳቅ ገረመት እዎ፣ እንዳ ጎልፎ ነይርዎ። ንሱ እዩ ሰሪሕዋ። ምስ ሰርሓ ግን ኣካርይዋ። ኣካርይዋ። ሕጂ ሓንቲ ሰበይቲ እያ ተኻርያቶ። ትግራወይቲ እያ። በዓልቲ ዓዲ ግራት እያ። ሕጂ 73 ኣነ ንያላ እናሰራሕኩ ከለኹ ሓደ ማናጀር ነይሩ ናብኣ ኣብታ ናይ ኣምባሳደር ኣብኣ ክኢላ እዩ። ኣዝዩ ክኢላ እዩ። ኣዝዩ ክኢላ እዩ። ሕጂ ንያላ ሆቴል መፀኒ። ሕጂ ተላልይኒ። መቸም ተላልይና ንዕልል ገለመለ ኩሉ ተዓዚቡ። ፅላሉ ምሳና ዘይትሰርሕ እብለኒ። ኣበይ ክሰርሕ? ኣብዚ ኣምባሳደር ኢኻ። ፅቡቅ ገይሩ ገልፆ መቸም ንሱ። ፅቡቅ መፃኢ ከም ዘለዎ ገይሩ። ሕጂ እታ ሻድሸይቲ ፒያኖ ኣይተወደእትን ነይራ። ሽዱሽተ እንድየን፣ እታ ሻድሸይቲ ኣይተወደእትን ነይራ። ከመይ ገይረ እሞ ደሞዝ 90ኻ ብ90 ትሰርሕ ኣለኻ። ሕጂ ቁሩብ ደሞዝ ክንውስኸልካ። ክንደይ ክትገብረለይ እሞ? 180 ክገብረልካ። ዮናስ ክቡር እዩ ነይሩ ገንዘብ። ኣዝዩ ክቡር እዩ ነይሩ። ኣዝዩ ክቡር እዩ ነይሩ። እና ድማ ክሓስበሉ እየ። ክሓስበሉ የብል ከይደ ኣብ ገዛ ይሓስብ መቸም ብብዙሕ። እቶም እንዳ ቫርኔሮስ ሕማቅ ገይሮም ኣይሓዙንን ከም ክስታይ። ሕጂስ ከመይ ይሓይሽ? ፅባሕ ከ እንታይ መፃኢ ዕድል ኣለዎ እዚ ኣምባሳደር ሆቴል ዝብል ገለ መለ ድሕሪ ምፅናሕ ግን ምስቲ ማናጀር ግን ሓቀኛ እዩ ዝበላ እዩ ዝትግብር። ማለት ምስቲ ፍልጠቱ ኣነ ከማን እመሃር እመሃር ናይ ገንዘብ ዘይኮነስ ዝያዳ ክመሃር ክእል እየ ትብል ኣብኡ ምስኡ ከም ኣሲስታንት ማናጀር ኮይነ ናብኡ። ሕጂ ናብኡ ኣብኡ መፂአ። ፅቡቅ። ክንደይ ሰሪሕካ ኣብኡ? ሓንቲ ዓመት። እወ፣ ሓንቲ ዓመት እያ። ፀገማት ነይርዎ። ሓንቲ ዓመት እየ ሰሪሐ። ኣብ ኣምባሳደር ንኣብነት ኣብ ኒያላ ሆቴል ኣሜሪካውያን ብብዝሒ መፁ ከም ዝነበሩ ምዚ ናይ ቃኘው ስቴሽን ዝበልካዮ፣ ኣብ ኣምባሳደር ከ ደረፍቲ እውን ኣብኡ ዝዘውትርዎ ዝነበሩ ቦታ ምዃኑ ይግለጽ። እወ፣ ኣምባሳደር ሲ ምስ መፃና ከም ዝብለካ ኣይተወደአን ነይሩ እቲ ሻድሻይ ፒያኖ። ሕጂ ብዙሕ ነገራት እዩ ዘድልያ። ባዶ ገዛ እያ። እዛ ገዛ ክትሽልማ ኣለካ በብናታ። መኣስ ተሰሪሓ ኢልካያ? 74። 74 ቅድሚኡ እውን ክትከውን ጌጋ ክኣለ እምበር፣ እወ፣ ኣቢሉ ክኸውን፣ እታ ነድፈልጣ እያ ትብል ዘለኹ ሕጂ። እታ ነድፈልጣ። ሕጂ ኣይተወደአን ምስ ነበረ ባዶ ገዛ እዩ ጸኒሑ። ሓንቲ ኩባንያ ነይራ ናትና ትብል፣ ሚካኤል ዝበሃል ነይሩ ሓደ ናታ ማናጀር። እቲ ማቴርያል ካብኡ ብምሉኡ ገዚእና ንክሽነ ዝኸውን ብምሉኡ ከታ ብምሉኡ፣ ካልእ ኣብቲ እንዳ ህንፃ ካርፓንተር ዘሎ ኣብኡ ንሪሰፕሽን ዝኸውን፣ ናይ ሬስቶራንት ስታይ ዝኸውን ኩሉ ኮታ ኩሉ መዓልና ነቲ ክፍልታት ከዓ ኩሉ በብቁፅሪ እናሃብና ብምሉእ ኮታ ሸሊምናያ። ከምኡ ጌርና ሸሊምናያ። ሕጂ እቲ ስራሕ ድሓር ተበጊሱ። ሕጂ መን መፂኦም ዝብል ኣብኡ ሓድሽ ስለ ዝኾነ እቲ ዓሚል ኣብ ኒያላ ሆቴል ነበረ ኩሉ ናብ ክስታይ መፂኡ። ኣምባሳደር። እወ። ሕጂ ዝበዝሑ ወይተራት ካብ ኒያላ ዘምፃእናዮም እዮም ዝበዝሑ። ዋላ እቶም ናይ መግቢ፣ እዞም ናይ ኮኮታት። ኮኮታት። እወ። ካብ ኒያላ። ሕጂ ፍልጠት ናይቶም ክስታይ ከማን ፀኒሑ ምስቶም ወይተራት፣ ናይቶም ባርቴንደራት፣ ናይ ገለመለ፣ ናይ ሪሰፕሽን ዘሎ ኩላ መፅያ። ድሓር ሓንቲ እንታይ ጌርና፣ ሰብ ምስ በዝሐ ሓንቲ ባንድ ፍሌምስ ትበሃል። ፍሌምስ ባንድ። ፍሌምስ ባንድ። እወ፣ ፈልጣ እየ፣ በዓል ዑስማን ዓብደርሒም። በዓል ዝመን ትብሎ ኣኽሊሉ። ሕጂ ፅቡቕ ስራሕ መፅዩ። ስራሕ ብደፎ ካብ ሰዓት 10 እዩ ዝጅምር እቲ ባንድ። ሙሉእ ለይቲ ክሳዕ ካብ ኣዲስ ኣበባ ዝመፁ ነይሮም በዓል ኣኽሊሉ፣ መን እዮም? ካብዞም ደረፍቲ ምሩፃት። ዑስማን ዶ ኸውን? ኖ፣ ካብ ኣዲስ ኣበባ ምነሊክ፣ ምነሊክ ወስናቸው። ምነሊክ ወስናቸው። ምነሊክ ወስናቸው። ፈልጦ። በዓል ንሱ። በዓል ንሱ ከይተረፉ። ሓደ ኣሜሪካዊ ከዓ ነይሩ ምስኦም፣ ኣርቢን ዝበሃል። ፃዕዳ፣ ኣብ ስእሊ ርእየ። ኣርቢን። ፀጉሩ ፃዕዳ። ነዊሕ። ናይ ቃኘው እንድዩ። እሱ ከዓ ነይሩ ጥርጥር እዩ ዝብል። ሕጂ መንእሰይስ እንታይ እሞ ክብለካ? ዝገርም እዩ። ሕጂ ተሰሪዑ፣ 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 ብዙሕ እዩ ተሰሪዑ። ብዙሕ እዩ ተሰሪዑ። እወ። ናብ ኣስማተን እስከ ምናልባት ኣፍልጦ ተለካ። ኒያላ ሆቴል፣ እቲ ኒያላ ዝብል ምናልባት እንስሳ ኣላ ኣብ ኢትዮጵያ ምስለን ፍልጥቲ። ኣምባሳደር ከ እንታይ እያ? ኣምባሳደር። ኣምባሳደር ከመይ ኣውፂኦምላ እታ ስም? እወ፣ እቲ እንታይ እዩ መስለካ? ኣምባሳደር ሲ ብዙሕ፣ ማለት ዓሚቕ ትርጉም ሃልይዎ ኣይኮነን። ሽዑ ሓደ ትካል ክትገብር እንድሕር ኮንካ፣ ዝኾነ ባዕልኻ ትመርፅ። እወ፣ ባዕልኻ። ዝኾነ ትመርፅ። ደስ ዝበለካ። ደስ ዝበለካ ትመርፅ እምበር ክስታይ ሃልይዎ ተመራሚርካ ኣይኮነን። ኣይኮነን። ፅቡቕ። እሞ እዚ ንእግረ መንገድና ዘልዓልናዮ ቀሊል ከዓ ስለ ዘይኮነ እዩ ገዲም ተጋዳላይ ፅላሉ። ናብ ናትካ ታሪክ ህይወት ኢና ክንምለስ። ድሕሪ እዛ ሓፃር መሰጋገሪት ናባኻ ክንምለስ ኢና። ናብ ናትካ ህይወት ናይ ገድላዊ ታሪክ ህይወት ክንምለስ። መኣስ ኢኻ ንሜዳ ተሰሊፍካ? ኣብ ከመይ ኩነታት? ኣብኣ ሓደ 6 ወርሒ፣ 7 ወርሒ ኣቢለ ምስ ሰራሕኩ፣ ሕጂ 20 ዝኾና ሰራሕተኛታት ኣዋልድ ኣለዋ። ደሞዝ ክቕበላ ከለዋ ቦስጣ ኢና ስታይ ንመልኦ። እናሰራሕኩ ከለኹ ሓደ መፂኡ፣ "ኣቶ ፅላሉ ንስኹም ዲኹም?" "እወ." "እሞ ኣብዚኣ ደኣ ጋሻ ደልዩኩም ኣሎ።" ኢለ ምስ ቢሮ እየ። እዛ ኣለኹ ቮልክስዋገን ኣብኣ ዝፀንሐን ናይቶም ዓፋን። መን እዩ ኢለና፣ ደፊኦም፣ በቃ፣ ኣብቲ መንበር ዘይኮነስ ኣብ ምድሪ እዚ። እወ፣ ኣብኣ ሕዝካ ንግቢ፣ ንግቢ። ኣንቱም ጸለምቲ ኣትማን ዝብል ሓደ ሻለቃ ኮን በለ ኣብዚ። ትግርኛ? ኖ፣ ኖ፣ ኣምሓራ እምበር። ኣምሓርኛ። ኣምሓርኛ። ኣትማን፣ ጸለምቲ ኣትማን። ለመለ፣ መቸም እንታይ እሞ ክብለካ፣ እዚኣ ኢለ ኮፍ ኢለ፣ በዚኣ ኣይተይዘውር፣ በዚኣ፣ እዋእ፣ እንታይ ኢሉ፣ "ውሰድዎ ብል፣ ውሰድዎ ብል፣ ሰምበል ከኣ ኣብጽሑኒ። ሰምበል እኸይድ። ኣብ ሰምበል ከኣኒ ሓደ ክልተ ሰሙን እገብር። ክልተ ሰሙን ምስ ወጻእኩ ኣጅብ እመጽእ። ናይ ኣጅብ ሞት እያ። ናይ ኣጅብ ሞት እያ ኣብኣ ከላ።" እንታይ እቲ ጠንቂ ናብዚ ዘብጽሕ ዘሎ? እወ፣ ሕጂ ክትመጽእ እንድያ። ኣሃ፣ ሕራይ፣ ሕራይ። ኣብኣ ምቕጥቃጥ ኣሎ። ምቕጥቃጥ፣ እዚ ዘይበሃል እዩ። እዚ ከብዲ እግሪ፣ እዛ መርቢን፣ ፍርቂ መርቢን ኣላ። መቸም እንታይ እሞ ክትገልጾ ኣይትኽእልን ኢኻ። ክትገልጾ ኣይትኽእልን ኢኻ። ኣብ መወዳእታ ሕጂ መምህር ለተብርሃን ትበሃል ጓል ኮሎኔል ፀሃየ እያ። ምስ በዓልቲ ቤተይ ኮይነን ኮለል ይብላ ኣለዋ። ንሓደ ረኸባ፣ ንሓደ ረኸባ፣ እዚ ዘይፈልጥ ሰብ ኮስታይ ገለ መለ መን ሞተ መን። ካብኡ ክልተ ሻለቃታት ካብ ኣዲስ ኣበባ መፁ። ምስ መፁ ሕጂ ቅድመይ ሓደ ሓንፈፅ ነይሩ። ምስ ተቐጥቀጠ ጥራሕ ሕጂ እንታይ እዮም ዝገብሩ? ዝገበርካዮ ኣብኡ ከሎ እስታያ እንድሕር ኣሚንካ ሽዑ ኣብዚኣ ፈርም እዮም ዝብሉኻ። ሕጂ ንሱ ምስ ተቐጥቀጠ ናብኣ ፈሪሙ፣ ግን ኣይገበረን። ሓንቲ ንፁህ እዩ ነይሩ። ካብ ምቕጥቃጥ ክድሕን ኢሉ፣ እወ። ካብኣ ኢሉ ክልተ ሻለቃታት መፂኦም ሓቱና፣ "ፀላኢ ኣለኩም ዶ?" እዮም ዝብሉኻ። እወ፣ እወ፣ ነሲ ጥርጥሮ ኣለኒ እብሎም ኣነ። መን እዩ? ወይዘሮ ጣሽ ትበሃል፣ ከም ዝመሰለት። ኣብቲ ገዛእኻ እዮም በላዕቲ ሰተይቲ፣ ኣብቲ ሻድሻይ ብያ እብሉ ድሓር። ከምኡ እብሉ። ከምኡ፣ እወ። ኢላ ኢላ ድሓር ፀኒሓ፣ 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 ፀኒሓ ነገር ኮሎኔል ግርማ ዝበሃል መፂኡ። ኮሎኔል ግርማ ኣቢሉ ምስ መፀ፣ እቲ እግረይ መቸም፣ እታ ማህረምቲ እዚ ማይ እንዲ ሒዙ እዚ ማይ እንዲ ሕጂ ኣብዚ ጀያ፣ ኣብዚ ጀያ ኢኻ ትረግፅ፣ ኣብኡ ውተፍ እቲ ጀያ ብታሕቲ ውተፍ። ሕጂ እቲ ኣዲስ ኣበባ ስለ ዝነበርኩ እቲ ኣምሓርኛ እኮ ሰምዐኒ። ኣይ እኛ መንግስቲ፣ ኣይ እኛ መንግስቲ ብል፣ ኣይ ናህና መንግስቲ ብል ርእሱ እናነቕነቐ። ሕጂ ንወፅእ ኣብ ቤት ፍርዲ ትመፅእ። ሕራይ። እንታይ ከም ዝገበርካስ ኣይፈለጥካን ሕጂ? ኣነ ኣይፈለጥኩን። ዋላ ሓንቲ ኣይፈለጥኩን ኣሎ። ሕጂ ኣነ ራብዓይ ነይረ። እቲ ሓንፈፅ ቀዳማይ ነይሩ። ኣነ ራብዓይ ነይረ። ነዚ ሓንፈፅ ከምኡ ኣነ ምስ ሃረሙኒ እምበር ሓንቲ ትፈልጦ የብለይን ገለ እብሎም ኣሎ። ሕጂ እቶም ክልተ ሻለቃታት ዓይኖም ደም እዩ ዝመስል፣ ሰትዮም ግዲ ሓዲሮም ኮይኖም ክጥምቱኻ ከለዉ የፍርሓካ ይኸውን። ናፃ ብሉ። እቲ ካልኣይ ናፃ። ክሳዕ ሽዱሽተ ሰብ ናፃ። ንገሊኦም ከዓ ኮድ ኣሎ እንድዒ ይፅናሕ ማለት በታ ኮድ ገይሮም ምስ ተፀውዐ እንታይ ትገብርዎ ነይሮም። ኣብ ፍርዲ ይበፅሐኒ። ኣብ ፍርዲ ይበፅሐኒ። ገሊኦም ከዓ ኣዋልድ ነይረን፣ ሕጂ ሰለስተ ኣዋልድ ምሳና ነይረን። እተን ክልተ ወፂአን። እታ ሓንቲ በታ ናይ ኮድ ክስታይ ድሕሪኡ እኳ ኣይረኣናየን። ኣይረኣናዮም፣ እቶም ብኮድ ተፀውዑ ኣይረኣናዮምን። ዳሕራይ ንሕና ሽዑ ዋሕስ ኣለካ ዶ? ዋሕስ ኣሎ። ኮለል ኢለ እዛ መምህር ዝብለካ መምህር ተብርሃን ናይ ብሓቂ ንእግሪ መገደይ ከዓ ከይመስገንኳ ክትሓልፍ ኣይደልን እየ። ሕጂ ብኡ ዋሕስ ኣምፂአናለይ። በቃ ብኣ ወፂኤ። እንታይ ጌርካ ትበሃል ቁሩብ? ዋላ ሓንቲ እዘን ክስታይ ገንዘብ ኣዋፂእካ ንተጋደልቲ ትህብ ነይርካ ዝብሉ። ካልኣይቲ ኣምባሳደር ባር ትበሃል ነይራ። በቲ ኩን ኣምባሳደር እያ። ትግራወይቲ እያ ዋና ከዓ ለገሳ ትበሃል። ኣብኣ ክልተ ፈዳይን ኣብኣ ሰትዩ ነይሩ። እቶም ናይ ድሕንነት ከዓ እዮም ዝዕንድሩ። ሕጂ እሳቶም ዳሕራይ ዝሰማዕናዮ ማለት እዩ። ኣነ ኣይነበርኩሉን። እሳቶም ከይዶም፣ እቶም ዝበሃሉ ከይዶም። ማኪናኦም ገይሮም ከይዶም። ማኪናኦም ገይሮም ኣርኪቦሞም። ኣብ ማይ ጭሆት እቲ ደርከቦም ተቐቲሉ፣ ሻለቃ ድዩ ዋላ ገለ። ወሪዶም፣ ቀዲሞሞም ወሪዶም ጸኒዖም፣ ምስ ሰዓቦም ቀቲሎሞ ነቲ ኣምሓራይ ዝቕተል ዘሎ። ተቐቲሉ። ኣብኡ ከዓ ነይሩ። ምስታ ገንዘብ ኣዋፅእ ትብል ካልኣይታ። ኣይወዓልኩዎን። ኣይወዓልኩዎን። እዚ እዩ ነይሩ እቲ ክሲ። ካብኡ ገዛይ መፅየ። ብዘይ ወዓልካዮ ኢኻ እዚ ኩሉ ስቓይ ኣሕሊፍ። ብዘይ ወዓልኩዮ። ብዘይ ወዓልኩ። ገዛይ መፅየ። ኣብ ገዛይ ሓደ ትግራዋይ ሳርያና ዝኽደን፣ ኣቶ ፅላሉ እብል እመፅእ። ሕጂ መቸም ኣብቲ ቤት ማእሰርቲ ከለኻ እንድሕሪ ቁሩብ ገንዘብ ኣልዩካ እንታይ ከነምፅኣልካ እንታይ እዮም ዝብሉኻ ኣሎ። ሕጂ እዛ ከመይ ኣለኻ፣ ደሓን ኣለኻ፣ ጥዕና ምጥንቃቕ ከድልየካ እዩ። ለመለ ብለና 10 ቅርሺ ህቦ። እወ፣ ሕጂ እንታይ ይብል? ሕጂ ከመይ ኣለኻ፣ ደሓን፣ ጥንቃቐ ከዓ ፅቡቕ እዩ ንኩሉ ነገር። እብል። ናይ ኣማኻሪ ኸኣ ኣላ። 10 ከዓኒ ኣነ ህቦ። ክቡር እዩ እቲ 10 እኮ ሽዑ። እወ። ሕጂ ከምዚ እናበልካ፣ እዚኣ ኣይትኸርጅን እያ እናበልኩ፣ እዞም ኣበይ ኣለዉ ደቂ እኮይ፣ ቀዳም ቀዳም ዕንጨይቲ ይሸጡ እዮም። ሕጂ ኣብቲ ኬላታት ተላልዮም እዮም፣ ሽጋራ ገለ እናሃብዎም፣ ኣነ ደሓር ኣብ ኣድጊ ጽዒኖምኒ፣ ብኣድጊ ጽዒኖምኒ፣ በቃ ከምዛ ጭብጭብጭብጭ ኢለ ናብኡ ወሲዶም ናብቲ ኬላ፣ እንታይ ዝኾነ እዩ እዚ ኢሎሞ፣ ንማይጨሎት ንወስዶ ኣለና። ብሎኮ ድዩ? እወ። እወ። ብሎኮ ዝነጀው። እወ። ሕጂ ሕማም ንኣምና ተኽለ፣ ንማይጨሎት ኣምና ተኽለ ንወስዶ ኣለና እብሉ። እሺ፣ ሕለፉ ኢሎም ባኮታት ሂቦሞም። ኣብኣ ከይዳ፣ ካብኣ ምስ ከድኩ ትኽ ኢለ ከይደ፣ ብወክብ ኢለ ንሰሜናዊ ባሕሪ ባለቆ ዝበሃል ኣሎ፣ ቦጦሎን ሰለስተ ትጸንሕ፣ ናይ በርሀ ጻዕዳ ኣብኣ ትጸንሕ። ኣብኣ ውርድኒ ኢልና ኣቶም መጽእ። እዋ፣ እቲ ጋለይ ብክስታይ እዩ፣ ብጨርቂ እዩ እምበር ሳእኒ ይግበርኒ እዩ። እዋ፣ እንታይ ትኾንካ ኢኻ? ኣነ ከምዚ ኮይነ፣ ከምዚ ኮይነ፣ ከምዚ ኮይነ። እወ፣ ከምዚ ኮይነ። ሕጂ ኸ? ሕጂ እጋደል ካብዚኣ ንላዕሊ ንህይወተይ ንላዕሊ እንታይ ክትመፀኒ እያ እዚኣ? እወ። እሞ ከመይ ጌርካ? ከምዚ ኢልካ እሞ እንታይ ክትገብር ኢኻ? እንታይ ዝግበር የለን። ሎሚ ከዓ እቲ መድሃኒት ከዓ ሎሚ ኣብ በረሲሐልካ ምስ ወፃእኩ ደቂ ሲላ ዝበሃሉ ሕክምና ዶክተራት ነይሮም። ተጋግየ እንተዘይኮይነ እዚ ኣብዛ ናይ ቀዳማይ ፖሊስ፣ ናይ ፖሊስ መደበር ዘላ፣ ኣብኣ እያ ነይራ። ሕጂ እቲ ፊዮሬለ ዝበሃል እቲ ዓብዪ ምሳይ ብዙሕ ዕርክነት ነይርዎ። ሕጂ መራፍእ ገለ ወግዓኒ ነይሩ። ኣገድ ኣቢለ ፊዮሬለ ኣነ ዓዲ ክኸይድ እየ። ኣብዚ ኣይጥዕመንን ኣሎ። ኣብ ዓዲ ኮይነ ደለ ይርኢ። እሞ መድሃኒት ተሃብኳ ትሓልፍ ክእል? እዋ። እሞ ክሓትት እስኪ። ናብ መን ዝኸይድ እቲ መድሃኒት? ንዓይ፣ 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 ንዓይ። ሕጂ በል ክሓትት ደሓን። እቶም ዝብለካ እዞም ዕንጨይቲ ዝሸጡ ስድራና፣ ኣታ ከመይ ኣምፃእዮ ጥራሕ ኣብ ጠይቂ ናይ ኣድጊ እእቲና ጥራሕ ኣምፃእ፣ ርኸብ ብሉኒ። ኣራ፣ እክብ ኣቢሉ ከኒናታት፣ እክብ ኣቢሉ ህበኒ። ኣብኣ ከምዛ ዝበልዋ ኣንጠርከ፣ ከምኣ ገይረ፣ እሞ መን ኣሎካ ሕጂ? እንታይ ክንገብረካ ኢና እሞ? ብሉኒ። ኣበይ ከ መን ኣሎካ? ቤተሰብ ገለመለ፣ ክሳዕ ትሓውስ? ዋ፣ ኣብ ሰሜናዊ ባሕሪ እኳ ሰይቲ ሓወይ ኣላ። ምሕረት ተኽለማርያም ሰይቲ ሓወይ ኣላ። ንሳ ምስኣ ክኸውን ይኽእል እየ። ኣብዚ ቀረባ ፍሸይ፣ እወ፣ ኣቦ፣ ንዓይ ኣድጊ፣ ኣስቤዛ ከዓ ሽኮር፣ ለመለ፣ ለመለ ገይሮም ተጋዳላይ ኣብ ኣብፅሓኒ፣ ኣብዛ ሓብተይ ትብለካ፣ ናብኣ ኣትየ፣ በቃ፣ ማይጨሎት ወሲዳሃኒ፣ ናይ ክፍሊ ሕርሻ ነይሮም፣ ከምዚ ሓካይም ገለመለ፣ በተን መራፍእ ገይሮም፣ መቸም ግዜ ወሲዱለይ፣ ሓደ 4 5 ወርሒ ወሲዱለይ። ካብ ወርሒ 8 75 እየ ዝኸይድ ዘለኹ። ክሳዕ 76 ዝኸውን ሽዑ ይሓውየ። ሓደ 5 ወርሒ፣ 4 ወርሒ ክኸውን። ኣብኡ ሓውየ ደሓን ኮይነ። ማለትሲ ኣሎ እቲ ክስታይ። እናተቐርፈኒ ዝኸይድ ከምዚ ቆርበት፣ ከምዚ ቆርበት ጻዕዳ፣ ሓንሳእ እንገፍ፣ ሓንሳእ እኸይድ። ሕጂ፣ እወ፣ እንታይ ይብሉኒ እቶም ጀማሃር፣ ጽቡቕ ገይሮም እዮም፣ ምስታይ ገይሮምን እቶም ዘለዉ፣ ዘላሉ ንዓበል ደሓን። ሕጂ ሽዑኡ ኣብቲ እዋን እቲ 75 ዝዓጠቑ ሸውዓተ ክስታያት ነይሮም። ሸውዓተ ምልሻታት ነይሮም። ኣብዛ ሃገር ብሩኖ ዘዕጠቖም እዮም። ፈለማ፣ ፈለማ። ሕጂ ኣብቲ ናይ 77 ውድባዊ ጉባኤ ሓፋሽ ይንቃሕ ይወደብ፣ ተዓጠቕ ትብል ዝነበረ። ሕጂ ጎስጓሳት፣ ሰፊሕ ጎስጓሳት እዩ ነይሩ። ኣዝዩ ሰፊሕ ጎስጓሳት እዩ። እቲ ዕጡቓት እናተወሰኹ ከይዶም፣ እቲ ሰሚናራትን ገለን፣ እቲ ህዝቢ መቸም ዓብዪ ጎስጓሳት ተገይሩ። ከም ሰሜናዊ ባሕሪ መጠን ከዓ ኣጸቢቑ ተላለዩ ምስ ህዝባዊ ግንባር ተላለዩ። ካብኡ ንዓቶም ኦራኒክ ዶ ገለመለ ምስኣቶም ኣጸጊዖምን ክሳዕ ሰለይ እናልካ ምስኣቶም ጽቡቕ እናበዝሑ እናዕጠቑ ኦራኒኮም ንመልእ ጠበናጆኦም ገለ መለ ዝግብኦም ኣየኖም ገለ እናገበርካ በቲ ሓደ ወገን ከዓ ምስ ክፍሊ ህዝብኻ ኣብቲ ጸብጻባትን ገለ መለን ከምዚ ዝብለካ ምስቲ ጎስጓሳት፣ ዋሕዲ ኣባላት ነይሩ ናይ ክፍሊ ህዝባዊ ምምሕዳር። ሕጂ ዳርጋ ዝበዝሕ ኣብኡ እቲ ግዜ ኣብኡ ተወሲኑ። ሕጂ እቲ ምዕባለ እናደፍአ ከይዱ፣ እናደፍአ ከይዱ። 77 ኩሉ እዚ ከተማታት እንታይ ተታሕዘሉ እዩ፣ ንኸረን ገለ መለ ተታሕዘሉ እዩ። ሕጂ ኣብዚ ሰሜናዊ ባሕሪ ሓደ ኣብነታዊ ዝኾነ ህዝባዊ ባይቶ ክትከል ኣለዎ ተባሂሉ። ሕጂ ብዙሕ መጽናዕትታት ኣኼባታት እናገበርካ ጽናዕ ነይሩ። ብዙሕ እቲ ሓፋሽ ህዝቢ ከዓ ምስቲ ዝካየድ ነበረ ሰሚናራትን ጎስጓስን ናይ ህዝባዊ ግንባር ዳርጋ እቲ ንቕሓት ክብ ኢሉ፣ ኣጸቢቑ ክብ ኢሉ፣ ክብ ኢሉ እሞ ብህዝቢ ተመርጸ ይኹን ተባሂሉ። ሕጂ መብዛሕትኡ እቶም ዕጡቓት ነይሮም ማለት ዝያዳ ትምህርቲ ወሃቦም እውን ስለ ዝነበረ ዝያዳ ንቕሓት እውን ነይርዎም ከም ሓቂ ነይሮም። ካልኦት እውን መንእሰያት እውን ንቑሓት ነይሮም ኣብኡ። ካብኡ ምርጫታት ተገይሩ ህዝቢ ጽላሎ ከዓ ምስኦም ኣብ ምርጫ እቶ እምባ ብብዝሒ ድምፂ መቸም ኣቦ ወንበር ኮይነ። ሕጂ ኣቦ ወንበር ኮይነ ኩሉ እቲ ቅርፅታት ናይቲ ህዝባዊ ባይቶ ብሙሉእ እቲ ቅርፅታት ብኩሉ ዝተማልአ ኮይኑ ስራሓቱ ኣብ ምጅማር መፅዩ። ሕጂ ስራሓቱ ክጅምር ከሎ ኣብ ከበሳታት እዚ ናይ ተጋድሎ ሓርነት ኤርትራ እቆፃፀርዎ ስለ ዝነበሩ፣ ናህና ውድባት ከዓ ኣብቲ ውሽጢ ስለ ዝነበሩ ኣብቲ ከበሳ የሸግርዎም ነይሮም፣ ከም ሓቂ የፈራርሕዎም ነይሮም። ሕጂ ኩሎም ኣባና መፅዮም። ሰብ ሓዳር እዮም፣ ሰብ ናራ እዮም። ናይ መነባብሮ ሕቶ መፅዩ። እንታይ ንግበር ተባሂሉ ኮንቸሽንታት ናይ ፃዓዱ ነይሩ፣ ናይቶም ፈሪጅ። ንዑ እናቆረፅና፣ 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 በቃ ንዓቶም ከም ዝረግኡ ተገይሩ፣ ከም ዝረግኡ ተገይሩ። ሓደ እዚ። ካልእ ናይ ማእቶት ጋንታታት ኣቑምና። ዘቆምናሉ ምኽንያት እንታይ እዩ? 77 ሲ ናህና ሓይልታት ኣብዚ ናይ እምባዶሮ እየን ዓሪደን ነይረን። ዛሕልን ቁርን እዩ። ሓንቲ ማኪና ነይራ ኣብ ሰለስተ መዓልቲ ትመላለስ ዕንጨይቲ። ሓንቲ ጋንታ ሎሚ ትውዕል። ሓንቲ ጋንታ ተወዲቡ፣ ተወደበ ኣካይዳ እዩ፣ እቲ ክስታይ እዩ። ሕጂ ከምኡታት ነይሩ። መሊስካ እቲ ናይ ህዝቢ ናይ ዕዳጋ ፀገማት እረኣየና ነይሩ። እረኣየና ነይሩ። ከመይ ህዝባዊ ድኳናት ክኽፈት ኣለዎ ተባሂሉ። ክኽፈት ኣለዎ ተባሂሉ። መቸም ናይ ግብሪ ናይ ገለመለ፣ ናይ ገለመለ ነዋፅእ ነርና። ኣነ እኳ ብዝያዳ እቲ ናይ ግብሪ ዝኽፍል ዝነበርኩ ባዕለይ ነይረ። ካብኡታት ይኹን ካልእ ካብ ናይ ውድብ ገንዘብ ሓዋዊስና ካብ ከረን ነምፅእ። ብዓብዩ ግን ካብ ጀዛን እዩ። ብመገዲ ፎሮ ኣቢልካ ካብ ጀዛን እዩ ዝመፅእ ነይሩ፣ ዝመፅእ ነይሩ። ኩሉ እቲ ጠለባት ናይ ህዝቢ በግማል እዩ ዝመፅእ። ኩሉ ተማሊኡሉ። እተን ኣገደስቲ ዝኾና ጠለባት ናይ ሓፋሽ እሳተን መፅአን ብፍትሓዊ ዝኾነ ዋጋ። ከምዚ ርትዓዊ ዋጋ። ርትዓዊ ዋጋ። ርትዓዊ ዋጋ። እቲ ህዝቢ ዓጊቡ፣ ከም ሓቂ ዓጊቡ። ከም ድላዮም ክስታይ ክገብሩ ኢልና ሓረስቶት ከዓኒ ዕዳጋ ከፊትና ኣሎም። ዕዳጋ ኣብ ሓደ ጫካ ዝኾነ ቦታ ዕዳጋ ክሸጡን ክገዝኡን ናፃ ኮይኖም ሓረስቶት ስለ ዝኾኑ ገሊኦም ገዝኡ፣ ገሊኦም ሸጡ። ከምኡታት ኮታት ምዕባለ ከይዱ። ድሕሪኡ ዝመፀ ምዝላቕ መፅዩ። 78 ምዝላቕ መፅዩ። መቸም እቲ ምዝላቕ ቁርብተይ ዓናቒፉ። ዓናቒፉ። ንሕና ሽዑ ኣብ 79 ኣብ ግንባራት ከድና። ኣብቲ ከባቢ ዘሎ፣ እዚ ከባቢ ናይ ከበሳታት ብምሉኡ፣ ምስታ ናይ 44 ክፍለ ሰራዊት ዘላ ምስኣ ተሓዊስና ክሳዕ 79 እሞ መጥቃዕትታት ኣብቲ ከባቢታት እናገበርና፣ በዓል ካርነሽም፣ በዓል ወኪ፣ በዓል ደለድል ዝበሃል ኣሎ፣ በዓል ባልዋ ዝበሃል ኣሎ። ካልእ ኮታ ብዙሕ መጥቃዕቲ ምስቲ ደባይ ኣውፅታት ኮንካ እዩ ይበር ነይሩ። ከም ምንታይ ኮንካ ትዋሳእ ኣለኻ ኣብ ከምዚ ማለት እዩ? ምንታይ ኮንካ ትዋሳእ ኣለኻ? ከም ተጋዳላይ። ተዋጋኣይ? እወ፣ ኣብኡ ዳ እወ፣ ከም ተጋዳላይ። ትዋጋእ። እንዳ 44 ምስ ተመደብካ፣ እወ። ኣብ ሓይልታት ማለት እዩ። ኣብ ድፋዕ ኣለኻ። እወ፣ ኣብ ድፋዕ ኣለኻ። ኣብ ሓይልታት እዩ። እወ። ኣብ ሓይልታት ኮንካ መጥቃዕቲ ከዓ ንገብር ኣለና። ኲናት ስርዓት። እወ፣ ኲናት ንገብር ኣለና። ሕጂ ከምኡ እናበልና መቸም ከምኡ ሓሊፉ ክሳብ 81 ከምኡ እናለ ሓሊፉ ኣብ 82 ሻድሻይ ወራር መፅዩ። ፅቡቕ። ናብ 82 ሻድሻይ ወራር ክንቅፅላ ኢና እዚኣ። ሕጂ ተመርዒኻ ኢኻ መስለኒ ትወፅእ ዘለኻ? እወ፣ ተመርዒ። ሰለስተ ቆልዑ ሒዘ እየ ድማ። ሰለስተ ቆልዑ ኣብ ገዛ ገዲፍካ ኢኻ ወፂኻ? ኖ፣ ኖ፣ ምስ ኣዲኦም መፂኦም። ኣብታ መዓስ መፂኦም? ናይ ኣደይ ከዓ ሕጂ ናይ ጠጠው ኣቢልና ኣብዚ ንክስታይ፣ እወ። ኣብቲ ናይ ስድራ ቤት ዶ ክንኣቱ? እወ፣ ፅቡቕ፣ እወ። ንተኣሳስሮ ኢለ። 77፣ ኣነ 75 ወርሒ 8 ምስ ወፃእኩ፣ እወ። 77 በቃ ድቃስ ከሊኦማ። ብፍላይ ጎረባብቲ ነይሮም። በዓልቲ ቤትካ? እወ፣ ጎረባብቲ ነይሮም ብፍላይ። ኣይትእቲ፣ ኣይትውፅኢ፣ ኣይትእተዊ፣ ኣለም፣ ኣለም። ጥንጥን ኣቢላቶ ነቲ ገዛ ፓራዲዞ ኢና ነርና። ገዛ ከንሻ ኣላ ኣዲኣ። እወ። ኣብ ገዛ ከንሻ ተኣኪባ። ኣብ ገዛ ተኸንሻ ተኣኪባ። ካብኡ እቲ ገዛ ጓሕጒሖሞ፣ ኣቑሑት የለ፣ ዋላ ገለ መለ የለ። እቲ ሓማተይ፣ ብሰንክኻ እዩ እዚ? ብናትካ እወ፣ ከይዱ ምስ ተባህለ። ወንጀል ኮይኑ ተባሂሉ። እወ፣ እቶም ጎረባ ምስ ሓበሩ፣ እወ። ከይዱ ንዩ፣ ዋላ ሰበይቱ ከዓ ከይዳ እንድያ ምስ ተባህለ፣ እቲ ኣቑሑት፣ ካብኡ፣ እወ፣ ምስ ኣዲኣ ኣብ ገዛ ከንሻ ደቃ ሒዛ፣ ሰለስተ እዮም ነይሮም ሽዑ። ሕጂ በዓል ዮዲት እየን። ሕጂ ካብኡ ምስ ቀንያ፣ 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 ከምዚ ዝብለካ በቶም ቤተሰብና ኹን ብሓገዝ ክስታይ ንሳ እንደገና ከይዳ። ናበይ ከይዳ? መፂኣ ንሰሜናዊ ባሕሪ። ሓጎፅጎፅ ነይርዎም መገዲ። በዓል ወዲ ፍሬም ኣብ ገረሚ ረኺቦመን። ናይ ብሓቂ ቆልዑት ገለ ሒዘን ምስ ረኣይወን ሰብ ገይሮም ኣሳጊሮመን፣ ኣሕሊፎመን። ትኺለን ሰሜናዊ ባሕሪ ኣብቲ ዘለናዮ መፂአን። ኣሃ። ርክብ ነይርዋ ድዩ ምሳኻ በዓልቲ ቤትካ? ርክብ ነይርዋ ድዩ? ኣበይ ከም ዘለኻ ትፈልጥ ነይራ ድያ? ኣበይ ከም ዝነበርካ? ኣይትፈልጥን እያ፣ ኣበይ ጨሪሻ። ኣጋጣሚ እያ ትመጽእ ዘላ። እወ፣ ኣጋጣሚ እያ ትመጽእ ዘላ። እወ። ሃዲማ እያ ትመጽእ ዘላ፣ ነብሰይ ከድሕን። ንሱ ኸይዱ ገዲፉና፣ ነብሰይ ከድሕን እየ። ምስ ደቀይ፣ ደቃ? ምስ ደቀይ ነብሰይ ከድሕን እየ ኢላ እያ መፂኣ። ክንደይ ቆልዑ ሒዛ? ሰለስተ ቆልዑ። ሰለስተ ቆልዑ ሒዛ? እወ። ሰለስተ ቆልዑ ሒዛ ናብኡ መፂኣ፣ ከም ዝብለካ፣ እታ ሓብትና ኣላ፣ ኣብኡ ዘላ ምሕረት ኣላ፣ ምስኣ ብሓንሳእ ኮይነን ኣብኡ ክሳዕ 83 ኣብኡ ኮፍ ኢላ። 83። ምሳኻ ኣይተራኸበትን? ኖ፣ ተራኺባ። ኣብኡ እንድየ ዘለኹ። ተራኺባ። ኣብኡ እኮ እየ ዘለኹ እኔ። ኣጋጣሚስ ረኺባትካ እያ? ኣብ መፅአ ኣብኡ እኮ ኣለኹ እኔ። ድሕሪ ክንደይ ትራኸቡ ኣለኹም? ድሕሪ ክንደይ? እሞ ኣነስ እስኪ ወርሒ 8 75፣ 77 ወርሒ 9 መፂኣ እሳ። እወ፣ ድሕሪ ዓመት ማለት እዩ። እወ፣ ድሕሪ ዓመት እዩ። እወ። ድሕሪ ዓመት እዩ። እወ። ሕጂ ናብኡ መፂኣ፣ ምዛ ሓወይ ዝበልካ ምስ ምሕረት ብሓንሳእ ምስኣተን ነብራ ክሳዕ 83። 83 ሕጂ ትምህርቲ የለን። ትምህርቲ ስለ ዘይነበረ እዘን ክልተ ዓበይቲ ኣዋልደይ ሰደን። እወ። ንዮዲትን እዛ ካልኣይታ እዛ ተሰወአትን። ክንደይ ኢኻ ወሊድካ ብጠቕላላ? ክንደይ እየን ደቂ? ጠቕላላ ሸውዓተ እየን። ሸውዓተ። ሸውዓተ እየን ውሉድ። እወ። ድሕሪኡ ኢኻ ቀፂልካ ውላድ? እወ። ኣብቲ ዓመታዊ ዕረፍቲ እናመፃና። ውላድ ቀፂሉ። እወ። ውላድ ቀፂሉ። መስርሕ እወ። እወ፣ መስርሕ ቀፂሉ። እወ። ሕጂ እዘን ክልተ ይሰደን። ኣነ ሕጂ ሻድሻይ ወራር ሰሜናዊ ባሕሪ ሙሉእ ብሙሉእ ግደፍዎ ተባሂሉ እዩ። እዚ ዓቢ ሕክምና ብዒርዒሮ ዝነበረ ክንደይ ውጉኣት ነይሮም ኣብኡ፣ ክንደይ ኩላ ብምልእታ፣ ያ፣ ብምልእታ ሰሜናዊ ባሕሪ ንዓንሰባ እያ ሰጊራ። እወ። ሰጊራ። ሕጂ ንሕና መለዛናይ ኣለኹነ። ኣብ መለዛናይ መፅየ ምስ ክፍሊ ህዝቢ እየ ዘለኹ። እወ። ምስ ክፍሊ ህዝቢ እየ ዘለኹ። ኣብኡ ኣለኹ። ኣብኡ እቲ እተን ቆልዑ ክልተ ሕጂ 83 ንመጻ ናባይ። ሕጂ 83 ከዓ ጉባኤ ነይሩና ናይ ክስታይ ጉባኤ ናይ እባ ክነግረካ ቆሪፀ እያ። 82 ኣብኡ ዓንሰባ ምስ ሰገርና፣ ሕጂ እዚ ማሕበር ሓረስቶት ዝበሃል ሃገራዊ ማሕበር ሓረስቶት ቁሩብተይ ክሳይ ክሕይል ኣለዎ ስለ ዝበለ ውድብ ደሓን ደሓን ዝኾኑ ሰባት ኣብኡ ተጋደልቲ ኣብኡ ከም ዝምደቡ ገይሩና። ዳርጋ 14 ንኸውን ኢና ኣብኡ ተመዲብና። 83 ድሓር ክስታይ ነይሩና፣ ጉባኤ ናይቲ ማሕበር ነይሩ ኣብ ሁሚ ኣብ ባርካ ነይሩ። እዘን ቆልዑ ሰሙን ተሪፉኒ ከሎ መፃ። ክሰግራ እየን ሳሕል ቤት ትምህርቲ ሰውራ እየን ክሰግራ። ሰሙን ምሳይ ፀኒሐን ኣብኡ ፀገ ትበሃል ኣላ ሓንቲ ተጋዳሊት፣ ሕጂ እኳ ባሊነክላ። ሕጂ ምስኣን ገዲፈያ፣ ድሓር ኣፋንወየን፣ ድሓር ኣውርድየን ገለ መለ ኢለያ። ናብኡ ንሕና ኣብቲ ጉባኤና ከድና። ሕጂ ፀኒሑ ኣብ መወዳእታ 83 ሰበይተይ ከዓኒ 10 ግዜ ይመፅኡ ኣለዉ ፀላኢ ነቲ ቦታ። ሕጂ ክሓርዱና እዮም፣ ክሓርዱና እዮም፣ ክቐትሉና እዮም እናሉ እናፈርሓ በጃኻትኩም ኣነ ኣስግሩኒ ኢሎም ብክንደይ መከራ እዩ ማንቲ ሳግራ ብዙሕ ክስታያት ኣለዎም መገዲ፣ ብዙሕ ፀገማት ተረኺቡ ነይሩ። ዝኾነ ስጊሮማ ንሕና ዓንሰባ ዓድና ተቐቢለየን ኣነ። ሕጂ መለዛናይ ኣነ መለዛናይ ነዘን ቆልዑ ከይደ ንሳሕለይ ከይደ ሳሕለይ ከይደ እና እቲ ጉባኤና ናብ ሃሙ ምስ ወዳእና ብኡ ቢልና ንሳሕል ወሪደ ሳሕል ወሪደ ኩሉ ዘየድሊ ስራሕና መቸም ናይ ውድብ ስራሕኒ መምርሒታት ኩሉታት ክስታይ ኣሊና ተመሊስና። ድሓር እተን ቆልዑ ኣትየን ቤት ትምህርቲ ሰውራ ጓል ሓለፋ ተቐቢላተን ካብኡ ቤት ትምህርቲ ሰውራ እየን ኣትየን። ክልቲኤን ኣትየን። እወ፣ ክልቲኤን ኣትየን። ሕጂ ኣዲኤን ሕጂ እቲ መወዳእታ 83 ትወርድ ኣብ ላዕላይ ባርካ፣ ኣብ ላዕላይ ባርካ እዚ መወዳእታ ዘሎ ወዲ ኣብኡ ይውለድ። ኣብቲ በረኻ እዩ ኣብኡ ተወሊዱ። ኣበይ ቦታ እዩ ማለት እዩ? ኣብዚ ላዕለዋይ ባርካ ቃዒን ዘሎ ዘሎ ኣብኡ ሕጂ ትወርድ ናብኡ ትወርድ ቀጥታ እንዳ ህዝቢ ትኣቱ። እወ፣ ቀጥታ ትኣቱ። እተን ክልተ እዚአን ኣትየን ኣለዋ፣ ኣትየን ኣለዋ። እተን ካልኦት ንኣሽቱ እየን። እተን ካልኦት ኣብ ከተማ ከለኻ ዝወለድካየን ዝሰዓባኹም እየን። እዚ ሕጂ ኣብ ሜዳ ዝመፅእ ዘሎ እዩ። ሕጂ ከምዚ ኢሉ ፀንሓ ፀንሓ ፀንሓ። ሕጂ 84 ወርሒ 7 ዕለት 2 ኣብ ሕሽክብ ክስታይ ነይሩና፣ ኣኼባ ነይሩና። ንወርድ ካብኡ ብለይቲ ኣብቲ ናይ ዓራርብ ፍሉይ ጉዳይ ኣብኡ ንሓድር። ዕለት 2 እያ እዚኣ። ሕጂ ካልኣይ ነይሩ፣ ደቁ ጓሉ ቤት ትምህርቲ ሰውራ ነይራ። ኣታ ፅላል ንርኣዮም ኢልና ነቲ ሓላፊ ድማ ኣፍቂድና ክንከይድ ዕለት 3 ነይራ። ናበይ ኢኹም ክትከዱ? ኣብ ቤት ትምህርቲ ሰውራ ዕለት 3 እያ ነይራ። ቤት ሰውራ እናኸድና ቤት ትምህርቲ ሰውራ ክንኣቱስ 1 ኪሎ ሜትር እንተኾነት እያ ከማ እንተኾነት ቦምባታት ክልተ ነፈርቲ መፅየን ኣብኣ ከላ ሓመድ ክስታይ ገብራ። እቲ ቃሬት ቃሬት ይጨንወና ነይሩ። እቲ ናይ ሰብ ክስታይ ሽታ ናይ ሬሳ። ሽታ ናይ ሬሳ እታ ነይሩ። ካብኡ ይምፃእ ይምፃእ ንሕና እናጎየና ኣንኸይድ ኩላ ፋሕፋሕ ኢላ ፀንሐና። ቆልዑ ተበቲኖም ፈቆዶ ዒቃታት ፈቆዶ በዓቲ ሕማቕ ትርኢት እዩ መቸም። ኣነ እቲ ምስ በልና ሓንቲ በለጠሽ ትበሃል ኣላይት ነይራ፣ ከመይ ዝመሰለት ተጋዳሊት፣ ኣብኣ ሰፋሕ ኢላ ፀንሕ ከልዕልዋ ፀንሑና። ኣብ ምድላይ ንኣቱ ድሓር ንሕና ኣብ ምድላይ ቆልዑ በዚ ዒቃታት እዮም ኣትዮም፣ በዚ በዓትታት እዮም ኣትዮም፣ ሓመድ እዮም ተኸዲኖም። እቲ ደሮና እዚ ከምዚ ግመ ይርእየካን እዩ። ሓመዱ ንላዕሊ ዝበሃል እዩ። ድሕሪ ክንደይ ሰዓታት ንዮዲት ረኽባ። ዮዲት ረኽባ። ኣንቲ ዮዲት፣ እንታይ ቁሩብ ከ ደሓን ኣለኹ? ኣስመረት ሓብትኺ ኸ እንታይ እያ ትብለኒ? ንሳ ኸዓ ኮለል ትብል፣ ንዓይ ሓዲጋ ኣነ ኸዓ ኮለል ይብል እቶም ክስታይ። ደሓር ተመሊሳ ኸዓ ትረኽበኒ። ኣታያ ሕጂ ቁሩብ ክስታይ ረኺባ ንሳ። ከምቲ ዳሕራይ ዘዕለለሀኒሲ፣ እተን ኣለይቲ ዘለዋ፣ እዛ ጓለይ ሕጂ 16 ክታበት እንድያ ነይራ። ሕጂ 16 ኩዕሶ ትፃወት፣ እሳ ከዓ ጓል በይና ምስኦም ትፃወት ኩዕሶ። ሕጂ ኣብ ሓንቲ ጨዓ ኮፍ ምስ በሉ፣ ሓንቲ ሮኬት መፂኣ ኣብኣ ከላ ንኩሎም ንፍን ኣቢላቶም። ሕጂ እተን ኣለይቲ፣ ኣይ፣ እታ ኣስመረት እኳ ርኢኺ፣ ምስቶም ኣወዳት ንበይና እያ ትፃወት ነይራ፣ ምስኦም ኣይከደት ነይራ፣ ተትኸውን ምድሓነት ነይራ። ሕጂ ዮዲት ትሰምዓ እዚኣ። እዚኣ ሰሚዓት። ሓፍታ እያ ትሰምዕ ዘላ። እወ፣ ሰምዓ ከምዛ ዘይሰምዐት፣ ኣባይ ኣታያ ትብለኒ፣ ኣስመረት እኮ ዓሶ ሓሚማስ፣ ሕጂ ማእከላይ ሕክምና እያ ዘላ እኮ፣ ኣብኡ እያ ክትከይድ ተባሂላ ነይራ። ሕጂ ኣብኡ እያ፣ ንዓይ ከተደዓዕስ እያ። እምበር ሰሚዓት። እወ፣ ኣነ ኣብኡ ኣለኹን፣ ኣብ ምድላይ ጥራሕ እየ ዘለኹ። መሬት መስዩ፣ መስዩ መዳቕሶ ገለ መለ። ሕጂ ጴጥሮስ ዝበሃል ኣሎ እኮ ሕጂ ኣብዚ ሚኒስትሪ ትምህርቲ። ጴጥሮስ ሃይለማርያም። ጴጥሮስ ሃይለማርያም። ጽዋዕን ኣሉ ንዓቢ መደቀሲ ገይሩለይ። ሕማቕ ኣጋጣሚ ኮይኑ ምስታ ምምጻእካ፣ ሕማቕ ኣጋጣሚ ኮይኑ እዛ ቆልዓ ከምዚ ኮይና ጓልካ? እወ፣ ሰዊኣ ኣላ። ሕጂ ዮዲት ምናልባት እታ ቆልዓ ከይትሰምዕ፣ ንግዚኡ ኮለል ኣዛውራ። ሰሚዐ። ኣነ ከዓ ክትሰምዕ ኣይደለኹዋን ከኣ ኣለኹ። ክነግራ ከዓ ኣይደለኹን። ንሳ ሰሚዓ ኣላ። ዮዲት። ተተሓሒዝና ኩሉ ክስታይ ጌርናዮ። ኣብ ኩሉ ኣብዚ ሃድታት ዘለዎ ኣብ መወዳእታ። ጓል ክንደይ ዓመት ነይራ ትኸውን ዮዲት እታ ተሰውአት ከ? እታ ተሰውአት 11 ዓመት ነይርዋ። ዮዲት ከ? ዮዲት 9 ነይርዋ። ኣሃ፣ ምንኣሳ እያ። ኣብ ማእከላ ሰናይት ትበሃል ኣላ ዘላ ንጓል 10 ዓመት ነይራ። ኣብ ዓመት እየን። እወ። እወ፣ ሕጂ ከምኡ ኢልና ምስኣ ሒዘያ ብዙሕ ኮፍ ኢልና መወዳእታ ሓንቲ ላ ሓብተያ ንዓ ዘመድ ማለት እዩ ቀረባ፣ ፋና ኮምሬድ ዝብልዋ ኣብ እንዳ ህዝቢ እዩ። ሕጂ ኣብኡ ከድና፣ ኣብ ኮምሬድ ከድና፣ ኣብኡ ሓዲርና፣ ሳልስቲ ትኸውን ጌርና። ሕጂ ሓንቲ ቴንዳ ንእሽተይ ገይራልና ናብኣ እምባ እሞ ሕጂስ እዛ ኣነ ክኸይድ እየ፣ ኮምሬድ ኣነ ክኸይድ እየ። እዛ ቆልዓ ግን ኣብ ቤት ሰውራ ሓደ እያ ተሪፋ ዘላ፣ ደሃያ ግበሪ። የብላን ሰብ። ዕረፍቲ ክትረክብ ከላ ጓለይ እንድያ፣ ገለመለ ትብለኒ። ንመን እዩ እዚ? ንዮዲት? እወ፣ ንዮዲት። ሕጂ ንዮዲት ከነፋንዋ፣ ክንዲ ምንታይ እሞ ብለካ፣ ቁሩብ እያ፣ ካብ 200፣ 300 ሜትሮ ኣይትኸውን እያ። ነፈርቲ መፅአን ነቲ እንዳ ህዝቢ፣ እታ ዝነበርናያ ትገርመካ፣ ኣብኣ ከላ ኩሉ እቲ ንእድታት ገለመለ፣ ኣብኣ ከላ ቴንዳ ሓዲራ፣ እወ። ኣጋጣሚ ናይ ቁሩብ፣ እወ፣ ክትድሕን ኢሉካ። እወ፣ ናይ ቁሩብ ክስታይ። ኢለ ደሓር መሊሰ ባዕለይ ከይደ ናብ ኣብታ ቤት ሰውራ ኣብኣ ኣትየያ፣ በሊ ኸይድ ኣለኹ ኢለያ። ናበይ ማለት እዩ? እወ፣ ንቦታይ ክምለስ፣ ንቦታይ ክምለስ። ኣብኣ ኣትየያ። ሕጂ ከምዚ እቲ ናይ ስድራ ሕጂ ኣብዚ ኣሎ፣ ኣብዚ ኣሎ። ሕጂ ኣብቲ ናትና ክምለስ፣ ኣብቲ ናተይ ክምለስ። እወ፣ ሕጂ ኣነ እቲ ህዝባዊ ባይቶ ኮይኑ፣ ኩሉ ኮታ ኮይኑ፣ ድሓር ኣብቲ ሰራዊት መፂና፣ እንዳ 44 ከይድና፣ ኣብቲ ድፋዓት ክሳዕ እቲ ሻድሻይ ወራር ዝሓልፍ፣ ክሳዕ 97፣ ክሳዕ 79፣ ኮልታ ክሳዕ 80፣ ኣብኡታት ኢና መጥቃዕትታት ኣብቲ ከባቢ እናተገብረ፣ ምትዕንቓፍ ነቲ ናይ ክስታይ ተባሂሉ እንድዩ፣ እቲ ሻድሻይ ወራር ተባሂሉ። ሻድሻይ ወራር፣ እወ። ምትዕንቓፍ ተባሂሉ፣ ከምኡታት እናገበርና፣ ኣብ 82 ከም ዝብለካ፣ ካብ ሰሜናዊ ባሕሪ ንኸይድ፣ ኣነ ኣብቲ ኣብ መለዛናይ ኣብኡ መጽእ፣ ኣብኡ መጽእ፣ እተን ቆልዑ ኣፋንየየን፣ ካብኡ ኣብቲ ናይ 83 ጉባኤ ናይቲ ማሕበር ነይሩ፣ ኣብ ሆሚት ነይሩ። ከም ማእከላይ ባይቶ፣ ሓላፊ ማእከላይ ቤት ጽሕፈት ናይቲ ሃገራዊ ማሕበር ሓረስቶትን ከይደ፣ ኣብ መለስ ዛናይ ኣብቲ ማእከላይ ቤት ጽሕፈት ኮፍ ኢሉ፣ ኣብቲ ቤት ጽሕፈት ብሓላፍነት ደረጃ ከም ማእከላይ ባይቶ ማለት። ሕጂ ኣብዚ እቲ ማሕበር እናሰፍሐ ኸይዱ። ሕጂ ንኸፋፍሎ ኢና ነርና። ደቡብ፣ ሰሜን፣ ሰሜን እዚኣ እያ። ደቡብ በዚ፣ ማእከላይ ምብራቕ ከኣ እዚ በዓል ሽዕብ ገድገድ እዩ። እዚ ጋሽ ባርካ ከኣ እዚታት ኣብ ኣርባዕተ ዞባታት ኢና ማለት። ኩሉ ቤት ጽሕፈታት ተገይርዎ፣ ሓለፍቲ ቤት ጽሕፈታት ተገይርዎ፣ ብስርዓት መሳርዓት ናይ ቤት ጽሕፈታት ጸብጻባትን ገለመለን ኩሉ እዩ ብሃገር ደረጃ እዩ ዝመጸና። እወ፣ ዳሕራይ ማእከላይ ሽማግለ ስብሓት ለኣብ ወዲ ቀሺ ዝበሃል ነይሩ። ኣነ ካልኣይ እየ ነይረ፣ ጸሓፊ እየ ነይረ። ንሱ እዩ ነይሩ። ኣብኣ ነይርና ክሳዕ 87፣ 87 ኣብ እግሪ መገዲ ተሰዊኡ፣ ወዲ ቀሺ። ካብኡ ጉዳያት ንብሎ ዘለና ሕጂ ወተሃደራዊ ቤት ጽሕፈት እዩ ዝበሃል ነይሩ። ኣብኡ ኣቲና ገዛና ተኻርዮምልና፣ ንብረትና ገለመለ ኩሉ ብምሉኡ ክስታይ ገይሮምልና። ኣብኡ ኣብ ገዳርፍ ንኸይድ። እሱ ናይ ሕርሻ ዝያዳ እንታይ ዘለዎ። ኣብ ገዳርፍ ከይድና ኮታ ተላሊና ቀልጢፍና። በዓል ሓሰነቶም ዝበሃሉ ሱዳናውያን ነይሮም። ሚልዮናት ኩንታላት ዘእትዉ ኣቱ። ሕጂ ብዙሕ ሓገዛት ገይሮምልና ናይ እኽሊ። እወ፣ ንውድብ ብዙሓት መካይን ናይ ሓፋሽ ውድባት ኣለዋ። የመላልሳ ነይረን። የመላልሳ ክሳብ ናይ ነዳዲ ዝኣክል ክስታያት ሓገዛት። እንታይ ትመላለሱ ነይርኩም እስኪ ብዝርዝር? እንታይ እዩ እቲ ዝመላለስ ነበረ? ፍርያት ናይ ሕርሻ እዩ? እወ፣ መሸላ እዩ። መሸላ እዩ። እቲ መግቢ መሸላ እዩ። መሸላ እዩ። ሕጂ እቲ ኣብኣ ዝነበረ ሲ ጥቓና ቤት ጽሕፈትና እንድዩ፣ ከባቢ 2 ሚልዮን ኩንታል የእቱ። ሕጂ ካብቲ ናቱ ጥራሕ እቲ ዘይኮነ ናይቶም 100 ኩንታል፣ 200 ኩንታል ዘእቱ ሃብታም ስለ ዝኾነ እሱ እዩ ዝገዝኦ። ውድብ ድዩ ሕጂ ዘምፅኦ፣ ገዚኡ ድዩ ዘምፅኦ ውድብ ወይስ ብኸመይ እዩ? ኖ፣ ብሓገዝ እዩ ሽዑ። ብሓገዝ እዩ ነይሩ ሽዑ። ሕጂ ንሳቶም ከዓ እቶም ሱዳናውያን ፅቡቕ ኣረኣእያ ነይርዎም ኣብ ህዝባዊ ግንባር። ናይ ብሓቂ ንሕና ብወገንና ንገብር ኣለና እምበር ካልኦት ኣሃዱታት እውን ኣለዉ። በብናትካ። እወ፣ በብናትካ። ሕጂ ብሓፈሽኡ ግን እቲ ስርዓት ናይ ሱዳን ፅቡቕ ኣረኣእያ ነይርዎ ኣብ ህዝባዊ ግንባር። ብዙሕ ምድግጋፍ። እወ፣ እወ። ናይ ሱዳን ክስታይ እንድዩ። እወ፣ ብዙሕ ክስታይ። እወ፣ እወ። እሱ እዩ እቲ ስርዓት። ሕጂ ንድሕሪት ክመልሰካ፣ ጽላሉ፣ እስኪ ኩነታት በዓልቲ ቤትካ እውን ኣዕለልካናን ኣለኻ። ንኣብነት ክትስዋእ ከላ እዛ ቤት ትምህርቲ ሰውራ ዝነበረት ብነፋሪት፣ ሽዑ ብድሕሪኡ ተራኺብካ ዶ ምስ በዓልቲ ቤትካ? እንታይ ኢልኩም? እወ፣ ተራኺብና። ሕጂ ኣነ ቅድም እዚ ማእከላይ ሽማግለ ዝብለካ ወዲ ቀሺ፣ እቲ ናይ ስታያት ኣኼባታት ስለ ዝነበሮም ቅድመይ ከይዱ ነይሩ። ቅድመይ ከይዱ ረኺብዋ። ኣደ ዓይሱ። ኣበይ እያ ነይራ በዓልቲ ቤትካ ሽዑ? እዛ ህዝቢ እያ ዘላ። እዛ ህዝቢ እያ ዘላ። እሳ እውን ግቡኣ ትገብር ኣላ። እወ፣ ግቡኣ ትገብር ኣላ። ንስኻ ግቡእካ ትገብር፣ እቶም ደቅኻ እውን እስካዕ መስዋእቲ። እወ፣ እወ። ኩሉ ግቡኣ እያ ትገብር ዘላ። ሓንሳእ ሕክምና ከዳ፣ ብዙሕ ኮታ ንጥፈታት ነይርወን። ሕጂ እሱ እቲ ወዲ ቀሺ ከይዱ ኣዳዒስዋ፣ "ዎ፣ ጓልኪ ደኣ ንደገ እንድያ ከይዳ ዘላ፣ ህዝባዊ ግንባር ብዙሓት ሰዲዱ ኣሎ ከምህር፣ ሕጂ ከይዳ ኣላ፣ ስቕ ኢልኪ ትሕሰቢ ጥራሕ ቅሰኒ" እናበለ ኣይሰምዐትን ንሳ። ኣይሰምዐትን። ሓገዝ ገይሩላ። ሓገዝ ገይሩላ። እወ፣ መፂኡ ከምዚ ኢለያ ኣለኹ፣ ምናልባት ክስታይ ከይኮነካ፣ ከይመልቆካ ኣብለኒ። ደሓን ኢለ ንዕረፍቲ ከይድ ኣነ ናብኡ። ዕረፍቲ ከይድ፣ ሂድ ኣብለኒ። በታ ከምታ ዝበላ፣ "ኦ፣ ጽቡቕ ኣላ ኣስመረት ደኣ፣ ደገ እያ ከይዳ ዘላ፣ ትመሃር ኣላ፣ ትምዕብል እያ፣ ዓባይ ትከውን እያ፣ ኣብዚ መጺኣ ኸዓ ጽቡቕ ኣበርክቶ ክትገብር እያ ንህዝባዊ ግንባር። እወ፣ ንሃገር" ኢልና በቃ ብኣ ተደዓዒስና፣ ደዓዒስና ኣነ ኸይድ። ኣነ ኸይድ ምስ ከድኩ፣ እዛ ንእሽተይ ጓል ኣላ። ዝኾነ ግን ኣይጠርጠረትን? ኣይጠርጠረን። ፈጺማ ኣይጠርጠረን። ሕጂ ንእሽተይ ጓል ነይራታ። ሕቋፍ እያ። ሓሚማ ኣብቲ ማእከላይ ሕክምና። ጓልካ? እወ፣ ጓለይ። እወ፣ ራህዋ ሽማ። እወ። ሕጂ ኣብኣ ትኸይድ፣ ኣብኣ ሒዛታ ኣላ። ጽቡቕ ኣዕሊኣ ነይረን፣ በዓል ናይ ነሽ ገለመለ። ጽቡቕ እየን ኣዕሊኣ ነይረን። ሕጂ ሓደ ተጋዳላይ ይመጽእ። ገዲም ተጋዳላይ እዩ። ኣቲ ሰይጽላል ከመይ ኣለኺ? ደሓን ዘለኺ? ዋዕ፣ እሞ ጓለይ ኣብዚ ኣለኹ እምበኣር ደሓን፣ እንኳዕ መቕሊ ሃበኪ በለ። እንኳዕ መቕሊ ሃበኪ። ፈሊጣ ኣላ ኢሉ እዩ። እወ፣ ፈሊጣ ኣሎ ኢሉ። ሕጂ እዚኣ ሰንቢዳታ። ናይ ሓቂ ሰንቢዳ። እንታይ እያ እዛ? እንታይ እያ እዚኣ መቕሊ ሃብኪ? ንበዓል ላይነሽ ሓቲታተን ኣብቲ ማእከላይ ቤት ጽሕፈት ኩላ እንታይ እያ እዚኣ? ኖ፣ እሱ ደኣ እንታይ ደይ፣ እንታይ ለኪ ደሎ፣ ዋላ ሓንቲ ጸገም የብሉን። ምንም የብሉን። በቃ ድሓር ዋይ ዋይ ይኸውን በቃ። ዋይ ዋይ በቃ ዋይ ዋይ። ንዓይ ይቕሽሹኒ ነይሮም። ለካ ሰዊኣ ጓለይ ኢለምለ። ድሓር ኣብኡ ብቲ ህዝቢ ከኣ ኣለካ ሓደ ተኣኪብካ ምስ እንታይ ድሓር እቶም ማሕበራዊ ጉዳይ በቃ ንዓ ጽዋዕ ኣቢሎም ትርእየን ኣነስ ሰብኡትክን ሰብኡተን ኩለን ዝተሰውኡ ደቀን ተሰውኣ። ሕጂ ከኣ ኣባኺ በጺሑ ንምንታይ ሕጂ ተሓዘን ክትውሕጥዮ ኣለኪ ኢሎም ንሳቶም ኣዳዒሶማ መቸም። ድሕሪ ክንደይ ትሰምዕ ኣላ ማለት እዩ? ድሕሪ ክንደይ እያ ትርዳእ ዘላ? እወ፣ ሕጂ እስኪ ድሕሪ 2 ዓመት ኣቢሉ ኣቢሉ እዩ። 2 ዓመት ምስጢር ኮይኑ ጸኒሑ። ንሳ ኸኣ ተስፋ ገይራ ጓለይ ደገ ኣላ እያ ትብል ዘላ። እወ፣ ደገ እያ ዘላ ትብል ዘላ። ካብኡ መቸም ኣዳዒሶማ። ከቢድ እዩ። እወ፣ ከቢድ እዩ። ሕጂ ክትዕለሉ ቀሊል ይመስል እምበር፣ ሞት ውላድ ከቢድ እዩ። እሞ ኸኣ ብነፋሪት። እወ። ኣነ ኸኣ ሕጂ ኣብቲ ጋዜጣ እኳ ኣላ፣ ወፂኣ ኣላ። ኣብታ ጋዜጣ፣ ኣብታ ጋዜጣ ሓደ ዮሴፍ ገለ ዝበሃል ኣብኣ ነበረ፣ ካብቶም ኣለይቲ ኣብኣ ነይሩ። እታ ናታ ወላ እታ ንዓይ ዘጋጠመኒ። ሕጂ ክንደይ ወሊድካ ኣለኻ? ብሓፈሻ ክንደይ ውሉዳት ኣለዉኻ ጽላሉ? ወለድ ሸውዓተ እዮም። ሕጂ ሓንቲ እያ ጎዲላ። እታ ሓንቲ ተሰውአት? ሓንቲ ተሰዊኣ። ካልኦት ኩሎም ኣብ ሜዳ ዝነበሩ ድዮም ወይ ድሕሪ ናጽነት ክንደይ እቶም ወለድ? ሰለስተ ጥራሕ እዮም ኣብ ኣስመራ ተወሊዶም እምበር፣ እወ፣ እቶም ኣርባዕተ ኣብ ኔው ተወልዱ እዮም። ኣብ ሓራ ቦታ ተወልዱ እዮም። ኣብ ሓራ ቦታ ተወልዱ እዮም። እወ። ጽቡቕ። እወ። ሕጂ እቶም ደቅኻ እስኪ ኣስማቶም እስኪ። እወ፣ ሕጂ ብቦኽሪ ጀምር። እወ፣ እሳስ መረት እያ፣ እታ ተሰውአት እያ። ተሰውአት ቦኽሪ እያ። እወ፣ ድሕሪኣ ሰናይት ኣላ። እወ፣ ኣበይ ኣላ ሰናይት? ሰናይት ኣላ፣ ኣብዚ እንዳ 74 ኣላ። ጽቡቕ፣ ጽቡቕ። ኣላ። እወ። ድሕሪኡ፣ ድሕሪ ሰናይት ዮዲት ኣላ። ዮዲት ኣበይ ኣላ? ዮዲት ካናዳ ኣላ ሕጂ። ዮዲት ካናዳ ኣላ። ካናዳ ኣላ። እወ፣ እወ። ድሕሪ ዮኒት ራህዋ ኣላ። እወ። እወ፣ ድሕሪ ራህዋ ኸ ምንታይ ኣላ ሕጂ? እሳ ካናዳ ኣላ። ንሳ እውን? እወ። ሕጂ ድሕሪኣ ዕርዶም ኣሎ። ዕርዶም ኣበይ ኣሎ? ዕርዶም ኣሎ። ኣበይ ኣሎ ሕጂ? ኣበይ ኣሎ? ኣብዚ ኣሎ፣ ኣብዚ ናይ ሕርሻ ኣሎ። ተጋዳላይ? እወ፣ ማለትሲ ግቡኡ ፈጺሙ እዩ፣ ትምህርቱ ወዲኡ እዩ። ጽቡቕ። ትምህርቱ ወዲኡ እወ። እዩ። ዕርዶም። እወ። ዕርዶም። ድሕሪኡ ሰውራና። ሰውራና። እወ፣ ሰውራና ኸኣ ኣላ። ድሕሪኡ መወዳእታ ሮቤል፣ እዚ ኣብ ባርካ ተወሊዱ ዝብለካ፣ እዚኣቶም እዮም። ዘይመላእኩልካ፣ ኣብቲ ናይ ሓረስቶት ምስ ከድና፣ 88 ቅድሚ እታ ናይ ናደው ምፍራሳ ቅድሚኣ ኢና ከድና። ኣብኣታ፣ ሕጂ ኣብ 79 መወዳእታ ኣነ ድሓር ኣብቲ ቆንስላዊ ጉዳያት ኣብኡ ኣብ ከሰላ ምደብ። እቲ ሓደ ንሜዳ መልስዎ። ሕጂ ኣብኡ ኣነ ካብ 89 ጀሚረ ክሳዕ 94 ኣብኡ ከም ሓላፊ ፋይናንስን ሓላፊ ምምሕዳርን ኮይነ ናብኡ። ትምህርትኻ ጠቒሙካ እንድዩ ተማሂርካዮ ዝኸድካ? እወ፣ ናብኡ ኣገልጊለ። 74 መወዳእታ ክልቲኡ መንግስታት ቅሩብ ክስታይ ኮይኑ ነይሩ። መንን፣ ዝተመላለሰ። እወ፣ ኣብዚ መጺእና ኣብቲ መወዳእታ። ሕጂ ኣብቲ ምጽእ ምስ በልኩ ኣብዚ ናይ ሺፒንግ ላይን፣ እወ፣ ከም ሓላፊ ጨንፈር ቱሪዝም ኮይነ ኣብኡ ትሰርሕ ነይረ። እዛ ኣብዚ ደሴታት ዳህላክ ሓንቲ ሉል ሆቴል ትበሃል ህግደፍ ትሰርሓ ነይራ ጽብቕቲ ክስታይ። ናይ ዓሰብ ከኣ ራስ ጎምቦ ትበሃል ነይራ። ክልቲኤን ኣመሓድረን ነይረ። ድሓር እቲ ናይ ራስ ጎምቦ ዓሰብ ስለ ዝረሓቐ፣ ሓደ ጸጋይ ዝበሃል ካብ ኣዲስ ኣበባ ማናጀር ኣምጺና፣ እሱ ማኔጅ ክገብራ፣ እቶም ምምሕዳር ከዓኒ ሓላፍነት ወሲዶም። ኣነ ክሳብ ሕጂ 6 ዓመት ኣብ ዳህላክ ጸኒሐ። ጽቡቕ። በዓልቲ ቤትካ ኸ ኣላ ዶ? ኣላ ድያ? ኣላ። በዓልቲ ቤትካ? እወ፣ ኣላ። ኣላ። ኣላልየና እስከ ሙሉእ ስማ። ቅድም ካብ መጀመርያ ምስ ወለደት ኣብቲ ሓራ ቦታ፣ ከም ኣብዚ ናይ ደቂ ኣንስትዮ ኣብ ናይ ዋህዮታት፣ ኣብዚ ናይ ዋህዮታት ኣብኡ ተመዲባ እያ ትሰርሕ ነይራ። ኣብኡ ተመዲባ፣ ካርድ ናይ ህግደፍ ገለመለ ኣለዋ ናይ ሽዑ ዓመተ ምህረት ክሳዕ ሕጂ። ክሳዕ ሕጂ እውን ኣብዚ ናይ ሃማደ ክስታይ ማለት ተማኽር ዓይነት ደሓን ክስታይ ኣለዋ። ኣረኣእያ ጽቡቕ እዩ። ከመይ ኣላ ሕጂ? ብጣዕሚ ብክስታይ ዝመጽእ ኣይትደልን እያ። ብሃገር ዝመጽእ ኣይትደልን እያ። ኣየዛርበካን እያ። ኣይተዛርበካን እያ። ኣፍካ ጥራሕ ትብል። ኣብ ከመይ ኩነታት ኣለኻ ጥዕናኻ ሕጂ? ኣነ ጥዕና እንታይ ይመስለካ? ሆስፒታል ኢኻ መጺኻ? እወኒ። ጥዕና ቁሩብ ይጎድል። ሓያል ነይረ፣ ከም ሓቂ እቶም ክስታይ ድልዱል እየ ነይረ ማለተይሲ፣ ድልዱል እየ ነይረ። ብመገዲ ይደክም ዋላ ገለ ክስታይ። ሕጂ ምናልባት እዛ ናይ ጸቕጢ ደም ኣለሃኒ። እሳ ግን ብዙሕ ሃስያትኒ እያ። ከይተፈልጠት ከላ ጥራይ ብዙሕ ሃስያትኒ ንሳ። ብዙሕ። ከይፈለጥካ ጸኒሕ። እወ፣ ከይፈለጥኩ ጸኒሐ። ሕጂ ብኸምኡታት ካብ ሽፒን ላይን ምስ ከድኩ፣ ኣብ ምክልኻል በለዛ ሰዲዶምኒ እስኪ ኢሎም፣ ኣብኡ ከዓኒ ናብቲ ናይ ጨንፈር ምምሕዳር መኮንናት ተመዲብካ ኸ ኢሎምኒ። ከመይ ገይረ ክምደብ? ኣነ ሓይለይ ትርእዩ ኣለኹም፣ ትደክም ኣሎ። እዚ ኣወይ ኩሉ ድንዝዝ ክሳይ፣ ክሳይ ይኸውን። እወ። ኣብ ምክትታል ኢኻ ዘለኻ። እወ። ሕጂ ደሓን በል፣ ሕጂ ኣዕርፍ ጥራሕ ኢሎምኒ። ደሞዘይ እናወሰድኩ ናይ ብሓቂ ንመንግስተይ እናመስገንኩ ነብር ኣለኹ። ብደሞዘይ ነብር ኣለኹ፣ ጽቡቕ ነብር ኣለኹ። ካልእ ጃርዲን ኣሎ ናይ ወለደይ፣ ሰሜናዊ ባሕሪ፣ ኣብኡ ኣለኹ። ኣብቲ ዓዲ ኩነታት ናይቲ ዓዲ ማለት ኣብቲ ኮሚኒቲ ሲ ጽቡቕ ትዋሳእ፣ ምውሳእ ኣለካ። ተባእሶ ክትዕረቕ፣ ኣብ ምስቶም ምምሕዳር ብዙሕ ክትማኸር፣ ዝምድናታት ኮታ ብሓፈሽኡ ምስቲ ዞባ ጽቡቕ ዝምድናታት ኮይነ ከይድ ኣለኹ። ንጥዕናይ ከኣ ንሱ ይሓይሽ። እወ፣ ይሕግዘካ። ሞራል ልዕሊ ኩሉ። እወ። ጽቡቕ። እሞ ገዲም ተጋዳላይ ጽላሉ ኣዘነ፣ ናብዚ ብምምጻእካ ዕድመና ኣኽቢርካ ብስም ኤሪትሪያን ሚድያ ኔትወርክ ነመስግን። ዕድመን ጥዕናን ከኣ ንምነየልካ። የቐንየልና። ንዓኹም እውን ናይ ብሓቂ ከምዚ ዓይነት ብዙሕ ነገራት እናፈተሽኩም ንሪኦ ኣለና፣ ንዕዘቦ እውን ኣለና። እዚ ከዓ ታሪኽ እዩ። ታሪኽ ናይ ሃገርና እዩ። እዚ ታሪኽ እዚ ከዓ ኣብ ዝመፅእ ወለዶታት ክሰጋገር ኣለዎ። ክሰጋገር ኣለዎ። ሕጂስ ናይ ብሓቂ ኣነ ብኣወንታዊ ክስታይ እየ ዝሪኦ። ስለ ፀዊዕኩም ብክብረት ስለ ዝተቐበልኩምኒ፣ ስለ ዝዘከርኩምና ከማን፣ ናይ ብሓቂ ክብረት ይሃበልና። ሓበሬታ እዩ እኮ እምበር ምዝካር ዘይኮነ፣ ሕጂ ሰብ ዘዘኻኽረካ ትደሊ፣ ክስቶ ኣሎ፣ ከምዚ እገሌ ኣሎ፣ እገሌ እንዳበልካ፣ እቲ ምትሕብባር ከዓ፣ ብፍላይ ካብ ደገ ዘለዉ ነዚ ዝከታተሉ፣ ዝፈልጥዎ ከምኡ እናደወሉ ክሕብሩና ከዓ ተስፋ ንገብር። ኣዚና ነመስግን፣ ክብረት ይሃበልና። የቐንየለይ፣ የቐንየለይ።